ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይበስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጠልካዮም ጥረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቅልጡፍ መጥቃዕቲ ንግብግብ። ምጭራስ ፍጻመ ገላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ሓመድ ድበ ናደው ንኸርክብ፣ ይከኣሎ። ሓመድ ድበ ናደው ንኸርክብ፣ ይከኣሎ። እዚ ሓራስ ሓርማዝ ዕርዲ እምባ፣ ዕርቴስታ ዘንቆልቁል ንሩባ። ፈልከት ናዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዓሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ዒልካ ዶናንታ። ኣብ ዓመትና ናብ ማሕተም ሰዓታ፣ ኣብ ዓመትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ? ስምረት ምስግና። መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ፣ ይከኣሎ። ከምዚ ሕጂ ደልዩ በፀሓይ፣ ይከኣሎ። ድምፂ እልልታ ይጎስዓሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ። ሰላም፣ ሰላም፣ ሰላም። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ትዘርእ፣ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ፣ ኣብ ዓለም ህዝብና ህዝቢ ኤርትራ እዩ። ስለዚ ብሓበራ ኩልኹም ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ሰላም፣ ከመይ ኣምሲኹም፣ ከመይ ውዒልኩም? ሕራይ እምበኣር ናይ ሎሚ ምሸት ኣርእስትና ካልኣይ ክፋል ናይ ትማሊ ሒዝና መጺና ዘለና። ንቕሓት እንታይ ማለት እዩ? ንፈልጦ እንተኾይንና ኸ ነተግብሮ ኣለና ዶ ኣብ ዝብል ኣርእስቲ ፓርት 2 ወይ ከዓ ካልኣይ ክፋል ሎሚ ምሸት ክነምስ ኢና። ኣብዛ ኣተኪርኩም ሃይ በሉኒ ከምቲ ልሙድ ኣብ ኢንባክስ፣ ኣነ ከዓ ዕድል ክህበኩም እየ። ስለዚ ሰናይ ምክትታል፣ ብሩኽ ምሸት ይግበረልና። ሕራይ። ሰላም ኩልኩም፣ ከም ሕጂ ትፈልጡ ዘለኹም ቤላ ዓብደልዋስዕ። ሳላ ናኩቴ። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉዳት ምዝላቕናስ ሓፋሽ ዘደነቖ። ካብ ጎልጎል ወሲዶማ እንጂ ሃሪማትና እንጂ ሃሪማትና። ኣብ ዝኾነ ስፍራ ናብ ዝኾነ ቦታ ንስራሕ ድልውቷይ ዘይትላ መሰታ። እጅብን ከይበልዓ ናይ ቁርዛዕዛዕታ ዋጋ ከይሃበቶ ናይ ሬሳ ተሲታ ስራሓ ትፍፅዋይ የለን ድማ ቦታ። ነምሓሩ ዘጥፋቶም ንመሬት ዒታ ንገዝገብ ከብተው ተሓቢ ባይታ ታንክታት ወዲያተን ታሪካዊ ዛንታ። ካብ ጎልጎል ወሲዶም እዚ ሓሪማት እዚ ሓሪማት። ሰላም ኩልኩም፣ ከም ሕጂ ተኣትዉ። ተሃዳደ ሓይሊ መን ከማይ በሃሊ እሳት ኣኺቡ ናብ ኩሉ ዘዋሪ ፈጺሙ ዝሓይዋይ። ምእንታን ክንጠብቆ ክሳድ ክንሓም ኣብራኹ ሰቢርና ሓደጋ ክንወድቆ ብዘይ ጉዳት ምምላቕናስ ሓፋሽ ዘገነቖ። ዝከስከሰ ደሙ ብጻይና ዝፈሰሰ ደሙ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡእ ፈጺሙ። ኩሉ መሬት ከይዱ ኩሉ ሰውነቱ ክቡር ስጋ ፍልሖ ኮይኖም መናጭሱ። ብእምኒ ጸቒጥና እባ ክዳኑ የዒንቱ ኮምዲልና ምዃኑ እባ ፍቁራት ብጾቱ። ፈንጂውናልና ናብኡ ተተኺልና፣ ኣብ ዝኾነ ስፍራ፣ ኣብ ዝኾነ ቦታ፣ ንስራሕ ድሉዋይ ዘይብላም። ኣብ ጎልጎል ወሲዶም። ሕራይ ተኸታተልቲ መደብና፣ ኣብ ኢንባክስ ክምለስ እየ። ሃይ ኢልኩም እንተኾንኩም። ሕራይ የለን ሃይ ዝበለ ሃይ ክትብሉ ጽቡቕ ነይሩ። ምኽንያቱ እቲ ናይ ብዙሓት ሓሳባት ብዙሕ ምመጸ እንድዩ። ሕጂ ትማሊ ተዛሪብናሉ ኢና። ምናልባት ንቕሓት ክንብል ከለና እቲ ከምቲ ትማሊ ዝበልናዮ ካብ ወጻኢ የለን፣ እንተደገምክዎ ግዜ ንምብላዕ ጥራይ እዩ። እታ ግን ኣብ ግብሪ ነውዕሎ ኣለና ዶ? ሕጂ ኣብ ግብሪ ምውዓል እንታይ እዩ? ኩሉ ግዜ ጸላኢኻ መን ምዃኑ እንድሕር ትፈልጥ ኮንካ፣ ጸላኢኻ እንድሕር ኣንፈት ከስሕተካ ዝኽእል እንተሎ፣ ወይ ካልእ ክትገብር ዝግባእካ ኣብ ካልእ ኣንፈት ናይ ጸላኢ መጋበርያ እንድሕር ትኸይድ ኮንካ፣ ሕጂ እቲ ንቕሓት ኣለዋ ኣይንብል ኢና፣ ከምቲ ትማሊ ዝበልናዮ። ሕጂ እውን ንዕና ኣጻፊፍና። ንኣብነት ምናልባት ኣብዚ ሓድሽ ዓመት ወላ እቶም ጸላእትና ኣብ ዓለም ዝብሎ፣ ሕጂ ትማሊ ናይ ሓደ ኣድጊ ዝነበረ ሓንቲ ቁማል እውን ትማሊ ትዛረብ ነይራ። ሄለን ከሰተ እያ ኢላ ናታ ስም ከፊታቶ ዘላ፣ ግን ትግራዋይቲ እያ። ሄለን ከሰተ ግን 1000 ክኸውን ስም ኣለዋ። ምኽንያቱ ትግራዋይ በዲኡን በቡኡን ክጽዋዕ ስለ ዘይደሊ፣ ኣቦን ኣደን እውን ስለ ዘይፈልጥ፣ ኦሪጂን ሽማ ካሊእ ድሓን ንግዜ ንግደፎ ወይ ንስራሕና ንግደፎ። እዚኣ ሄለን ከሰተ ኢላ ዘላ ግን እንድሕር ሰሚዕኹማ ኮንኩም፣ ኣብ ሓድሽ ዓመትሲ ኣንፈት ናይቶም ዘይነቕሑ ሰባት ንምጥዋይ ደይ መደይ ኢላ ትዛረቦ ዝነበረት እንድሕር ሰሚዕኹማ፣ ሕጂ ኸዓ ውሕውሕ ከብለኩም እየ። ሕጂ ረይ፣ እዚኣ ሰብ እዚኣ ከምኡ እናበለት እንድሕር ትገብሮ ኣላ ኮይና፣ እቲ ገዝኣ ጭንያቶ። ባንዴራ ናይ ኣሜሪካ ኣብ ዓለም ዝበዝሐ ብሃገራት ዓረብ ዝተቓጸለ እዩ። ብሃገራት ዓረብ ባንዴራ እስራኤል እቲ ዝበዝሐ ወይ ካልኣይ ደረጃ ሒዙ ዝተቓጸለ እዩ። ግን ሓይሊ እስራኤልን ኣሜሪካን ዝጥንቅፍ ሓይሊ የለን። ንሕና እውን ካብዚ ኩሉ ባንዴራ ናይ ኢትዮጵያ 30 ዋላ ሚልዮን እንተነንድድ፣ እሱ ይኮነን ንኢትዮጵያ ንሕና ንዕወተላ ንኽእል፣ ክንስዕራ ንኽእል። ባንዴራ ማዕረ ክንደይ ከም ነኽብሮ፣ ብሉፃን ሕሩያን ከም ንኸፍለሉ ስለ ዝፈልጡ ግን እንታይ ክገብሩ ኣለዎም? በቲ ንዓና ዘሕመና ኣንፈትና ንዓና ስሑትና ማለት እዩ። ሕጂ ገና እንታይ ከም ዝብሉ ክሪኦም እየ። እንታይ ከም ንብልስ ኦረዲ ፈሊጦም ኣለዉ። ሕጂ ንሕና እንታይ ክንገብሮ ዝግባእ? ንሕና መጀመርያ ጸላእትና በየናይ ድኹም ጎንና እዮም ዝኣትዉና ንዓና? እቲ ድኹም ጎንና ዘሎ እንታይ እዩ? ውሕ ዘድበለ ከልቢ እምኒ ምድርባይ ማለት እዩ። ውሕ ዘድበለ እምኒ ክትድርቢ ከለኻ ባዕልና መሊስና። እዛ ሰብ እዚኣ ሕጂ ናታ ፍሬንድስ 150፣ 200 ይኾኑ ወይ 300 ንበሎ። እዞም 200፣ 300 ሪኦማ ትም እንተዝበሃል እዚ ዝቐለለ እዩ ነይሩ። እቲ ጸገም ኮይኑ ዘሎ እንታይ ኢና? ንሕና ተኸታተልቲ ፌስቡክ እቶም ሃገራውያን ንበሃል፣ ንሓን ንበሎ 200,000፣ 300,000 ንበሎ። ኣብ ሓንቲ ደቂቕ፣ ኣብ ሓንቲ ካልኢት 200፣ 300,000 ባዕልና ነዕብያ ኣለና ሕጂ። ሕጂ ሓደ ካብቲ ዘይንቕሓት እዩ። ነተግብሮ ኣለና ዶ ንብል? ንቑሓት ኢና፣ ግን ነተግብሮ ኣለና ዶ? ብፍላይ ኣብ ሶሻል ሚድያ ኣይነተግብሮ ኢና ዘለና። እኳ ደኣ መጋበርያ ናይ ጸላእትና ንኸውን ኣለና። ብዘይጠቅም ኣንፈትና ንስሕት ኣለና። ምኽንያቱ ኣእምሮኡ ወይ ከዓ ብቕዓቱ ዝቋጻጸር ሓይሊ ኣእምሮ እንድሕር ኣሎ፣ ሓደ ካብቲ ንቕሓት እዩ። ንቕሓት መሰረታዊ ኣዕኑድ እዩ። እቲ መሰረታዊ ኣዕኑድ ንብሎ እንድሕር ኮይንና ሕጂ ነዚ ኣዕኑድ እዚ ክሃርምዎ ኣለዉ ጸላእቲ። ምኽንያቱ ሓንቲ ቢንቶ እንተላ ናብ ሓንቲ ሩባ መሳገሪ ጸላኢ እንታይ ትገብረን? ታንክታት ብኣ ከይሓልፋ ወይ ድሩዓት መካይን ከይሓልፉ ወይ ከዓ ሰብ ከይሓልፉ ንዓ ዝሰብረን ኣሎ። እዚአን ተሰቢሮን ሕጂ መመሓላለፊ የለን። ሕጂ ንሕና ኸዓ እቲ መሰረታዊ ኣዕኑድ ንብሎ ፍቕሪ ሃገር ይኹን፣ ፍቕሪ ባህሊ ይኹን፣ ፍቕሪ ታሪኽና ይኹን መሰረታዊ ኣዕኑድና እንድሕር ኮይኑ ነዚ ሃርም ዝኽእል ሓይሊ ክመጽእ ኣለዎ። ብመልሓስ ግን ንሕና እንታይ ክንገብሮ ኣለና? ብመልሓስ ንሕና ኣቐዲምና ነቒሕና እውን ክንጸንሕ ኣለና። ኣብ ባይታ ዝኾነ ኢትዮጵያዊ ይኹን ቻይናዊ፣ ኣምሓራ ይኹን ኦሮሞ፣ ትግራዋይ፣ እዚ ክንደይ ዘራፍ ዘይብሉ ቦታት። ክንደይ ገመድ ሒዞም ከይዶም ወንበዴ ክኣርዩ ኢሎም ዘይከዱ። ኣዕፅምቶም ስጋዕ ሕጂ ኣብኡ ተጓሒፉ ዘሎ። ሓደ ካብዚ ትማሊ ሓውና ወይ ከዓ ኣያና ተስፋይ ገብራይ ድዩ ወላ ተስፋይ መን እዩ መሊስሉ ዘሎ? ተስፋይ ገብረኣብ። እዚ ትማሊ ዝተዛረበ ዕሱብ ጋዜጠኛ ኣቦኡ ንገዛ ርእሲ ሓመድ ኣዳም ዘይለበሰ ምስቶም እዱግ ዝተረፈው እዩ። ሕጂ እንታይ ክገብር ኣሎ? ሕማቕ ነገር ክዛረብ ኣሎ። ንምንታይ ዋላ ብ100 ብር ንኢትዮጵያዊ እንታይ ኣሎ? ኣዲኡን ኣቦኡን ንቐትል ዝኾነ ኢትዮጵያዊ እንድሕር ሓንቲ 100 ብር ሂብካዮ ኣቦኡን ኣዲኡን ንቐትል እዩ። ምኽንያቱ ዝተለምደ ነገር ኣብኦም እንታይ ኣሎ? ክልምኑ እንተደልዮም ወዶም ሓደ ኢዱ ሓደ እግሩ ቆርፁ። ልሙድ እዩ ኣብ ኢትዮጵያ እዚ፣ ኖርማል እዩ። ምኽንያቱ ንህዝቢ ኢትዮጵያ ስለ ዘይትፈልጥዎ ተዘይኮይኑ ህዝቢ ኢትዮጵያ ኣይኮነን ዶ ነዚ ብኣፍካ ምዝራብሲ ንወድኻ መለመኒ ሓንቲ ኢድካ ሓንቲ ኢድካ ትቆርፆ፣ እዚ ልሙድ እዩ። ሽዱሽተ እኮ ኢትዮጵያዊ ናይ ምልማን ምጥንቃቕ ሒዙ ወፊሩ ኣሎ። ካልእ ምዕባለ ይብሉ። ብፍላይ ኣብ ዞባ ናይ ትግራይ እዚ ልሙድ እዩ። ሓደ ኢዱ ሓደ እግሩ ቆርፅ ንወዱ ልሙድ እዩ። ኣቦኡ የለን፣ ወዲ መን እዩ ኣይፍለጥን እዩ። ብስም ኣቦኡ ደይፅዋዕ ትግራዋይ ከዓ ካብዚ ተበጊሱ እዩ። ብስም ኣቦኡ ዝኾነ ትግራዋይ እንድሕር ኣብ ስደት ከይዱ ሃይለ ሚካኤል እንተ ነይሩ እንታይ ይብል ኣብዚ? ዮናስ ይብለካ ወይ ዓወት ይብለካ። ካብ ኤርትራውያን ክወስድ ኣለዎ ሽም፣ ምኽንያቱ ኣቦኡ ይፈልጦን እዩ ገዛ ርእሱ። ሕጂ እዚኦም ከዓ ኩሉ ግዜ ከምዚ ዓይነት ተፈጥሮ ስለ ዘለዎም ንኤርትራ ንምፅላም መዓስ ኣበይ ናይ ኣብቲ ሓዱሽ ዓመት። ሕጂ ኣብ ካልእ ኣንፈትካ ከይትኸይድ ኣንፈትካ ንዓኻ ከስሕቱኻ ኣለዎም። ምኽንያቱ ሕጂ ብርቱዕ ማዕበል እንድሕር ኣሎ ኣንፈትካ ይስሕታ ዓይነት ጃልባ። ብርቱዕ ማዕበልካ ሕጂ ኣብዚ ሓደ ከም ሓደ ውቅያኖስ እንተወሲድናዮ እዚ መራኸቢ ብዙሓን ሕጂ እንታይ ይገብሩ? እቶም ዝረብሑን ዘይረብሑን ኣንፈትና የስሕቱና ኣለዉ። ሕጂ ድሕሪ ዝሰምዑ ኮንኩም መጀመርያ ክንኣቱ ከለና ድሕሪ ሕጂ ብዛዕባ ትግራይ ከይንዛረብ፣ ድሕሪ ሕጂ ብዛዕባ ኢትዮጵያ ከይንዛረብ፣ ካልእ ምዕባሌና ንግበር ገለ ድብል ነይሮም ከም በዓል ብጻይ ይስሐቅ ወልደብርሃ ማለት እዩ። እንታይ እዩ ፀገም ግን ዘሎ? ሕጂ ንሕና ነዚ ክንዛረበሉ ዝግድደና ምኽንያት ኣሎ። ህዝብና ግቡእ ይጥቀመሉ ኣሎ ድዩ ነቲ ንቕሓት ማለት እዩ። ንቕሓት እኮ መሰረታዊ ህይወት እዩ። ምኽንያቱ ህይወት ክትብል ከለኻ ሓደ ንኣብነት ሓንቲ ንቕሕቲ ስድራ ቤት ንብል፣ ዋላ ብስድራ ቤት እንተወሲድና ንኣብነት እንዳ ጓል ሃይለ እንተወሲድና ሕጂ ንቑሓት ስድራ ቤት እንድሕር ኮይኖም እዞም ንቑሓት ስድራ ቤት ንቑሓት ፋሚሊ ከዓ ይወልዱ። ደቆም ደቂ ደቆም ንቑሓት እዮም። ኣነባብራ ፈልጡ፣ ኣካዳድና ፈልጡ፣ ኣመጋግባ ፈልጡ፣ ኩሉ እዚኦም ሕጂ እንታይ እዮም? ንቑሓት ስድራ ቤት እዮም ዝዕብዩ። ሕጂ እዚ ንቕሓት ዝብሎ ዋላ ማሕበራዊ ህይወትና ኢና ክንጥቀመሉ ዘለና። ማሕበራዊ ህይወት ናትካ ደይ ንቕሕቲ ስድራ ተላኸ ነቲ ዝወለደቶ ንምውላድ እያ ትወልዶ ዘላ እምበር ኣገልግሎት ናይ ውላድ ወላ ሓንቲ ክብሪ የለን። ከምዚ ናይ ትግራይ ንበሎ ቆልዓ ዝወለድ ተወልደ ጥራሕ ይወልድ እምበይ ከም ምዕባይ ዝዓቢ እዩ። ኣቦ ይፈልጦን እዩ፣ ሓትኖ ዋላ ኣቦ ይፈልጦን እዩ። ሕጂ እዚ ይኮነን፣ እቲ ምውላድ ጥራሕ ኣይኮነን ትሕቶ። ኣወላልዳ ናይቲ ዝውለድ ዘሎ ንቑሕቲ ስድራ ቤት እንድሕር ወልዳቶ ሓደ ኣብነት ኣነ ኣብ ኤውሮጳ ቆልዓ ምህራም ኣይፍቀድን እዮም ዝብሉ ኤውሮጳ። ካብኦም ንላዕሊ ግን ቀዳማይ ሓደ ዲግሪ ቆልዓ እንድሕር ጠፍ ተብሎ ኾንካ ተማሂሩ ኣየጽንዕ፣ ብፍላይ ኣብ ንእስነቱ ተዛሪቡ ኣየድምዕ፣ መጒቱ ኣይረትዕ፣ ብላሽ። ወዲ ሰብ እታ ሓንቲ ትሕዝቱ እዚኣ ካብዚኣ ንላዕሊ እያ። እዚኣ ምልእቲ ኮንፊደንስ እንድሕር ኣለዋ ዋላ ትምህርቲ እንተዘየብሉ ብቕድሚኡ ዝፀንሐ ጎቦ እምባ ፈንጢሱ ንክኸይድ ዓቕምን ብቕዓትን ኣለዎ። ምኽንያቱ ሓደ እቲ ስነ ኣእምራዊ ብቕዓት ዝበሃል ኣሎ። ስነ ኣእምራዊ ብቕዓት ወይ ናይ ሓንጎል ብቕዓት እንድሕር ኣሎ፣ ሙሉእ እንድሕር ኮይኑ ሓንጎልካ ካብኡ ዝብገስካ ዝምንጩት ንዓኻ ከንዝዓልካ ዝኽእል ንኩሉ ጅማውትኻ ሓይሊ በካ። ፈላጥ ክትከውን ኣይፀግመካን እዩ። ቆልዓ እንድሕር ሃሪምካዮ ፈራሕ እዩ፣ ጃጃዊ እዩ፣ ሸያኒ እዩ፣ ተማሂሩ እውን ብቑዕ ኣይኮነን። እንድሕር ዕረብ ዓቢኻ ግን ከምዚኦም ኣቦታትና ሪኹም ዶ ጨጓራት ዳንጋ ዕረብ እንድሕር ዓብዩ ዕረብ ኩሉ ግዜ ሞት ከም ዘለዉ ናይ ዝክሮን እዩ እንተዘሪኹም። ሞት ከም ዘሎ ይዝክሮን ተጋዳላይ ህዝባዊ ግንባር ተሪኹም ዕረብ እዮም። እዚኦም ተጋሩ እንታይ ይብሉ? ሕሕ እንዳበሉ ስለ ንዕብዮም ሲ ብኸምኡ እዮም ደቅና ፈራሓት ዝኾኑ። ናይ ኤርትራውያን ነገርስ እንታይ ኣሎ? ነታ ሓንቲ ጀበንኦም እናሰተዩ ተሰቢሮማስ ኣንበሳ ዝወደ ይብሉ። ብኡ ኣንበሳ ኮይኑ ዝዓቢ። ሕጂ ሓቂ ብዙሕ ስድራ ቤት እንድሕር ደቁ ዝሃርም ኮይኑ ዋጋ ዘለዎ ኣይኮነን። ሕጂ ንሕና ኸ እንታይ ኢና ንብል ዘለና? ብቑዓት ስድራ ቤት ክንሃንፅ እንድሕር ኮይንና ሓያል ስነ ኣእምሮ ኣቃውማ ዘለዋ ስድራ ቤት እንተላ ብኩሉ መዳይ ነቲ ቆልዓ ጥራይ ስቕልካ እንጀራ ምኹላስ ኣይኮነን። እንጀራ ጥራይ ምኹላስ ኣይኮነን፣ ስጋ ጥራይ ምኹላስ ኣይኮነን። ከምዚኦም ገለገለ ዕሽው ዝበሉ ጂም ምስራሕ ጥራይ ዝፈትዉ ነዚኦም ከዕብዩ ኣብዚ ድኽም ዝበለ ሰብ ተሪእኹም ኣብኡ እዩ ድጎይ። እዚኣ ዘላ ናይ ምንታይ እዩ? ኣነ ሓያል ክኸውን እየ፣ ቅልፅመይ ክሕብጥ እየ። ንዓ ጥራይ እዮም ዝርእይዋ። እንድሕር ሪኢኹሞም ነዚኣ ጎዲላ፣ ዋ፣ እዚኣስ ጎዲላ፣ እዚኣ ጎዲላ። ኣብዚ ዘሎ ጉድለት ኣየቕልብሉን። ኣብዚ ዘሎ ጉድለት፣ ጉድለት ግን ኣብዚ ከይትጎድል ጥራይ ክትጥንቀቕ እዩ ዘለካ። ምክንያቱ ስፖርት ናይ ሓንጎል እንድሕር ትገብር ኮንካ ከመይ ጌርካ ትነብር፣ ከምቲ ኩሉ ግዜ ድብለኩም ከመይ ጌርካ ከዓ ንገዛ ርእሱ እንታይ ክትገብር ኣለካ? ክትድቅስ ከለካ ፅቡቅ መደቀሲ ክተጠዓዕም ኣለካ። ሓቀይ እንዴ? ፅቡቅ መደቀሲ ክተጠዓዕም ኣለካ። ክትሰቲ ከለካ እውን ፅቡቅ ንዓኻ ደስ ዝብለካ ክትሰቲ ኣለካ። እዚ ሕጂ ካብቲ መጀመርያ ኣቐዲምካ ትገብሮ እዩ። እቲ ንዓኻ ዝሰማምዓካስ ነቂሕካሉ ኣለኻ። ንኣብነት ዊስኪ ሰቲኻ ድሕመካ እንድሕር ኮይኑ ካልኣይ ግዜ እንድሕር ትደግሞ ኣለኻስ ገና ኣይነቕሓኻሉን ኣለኻ። ግን ገዛ ርእሱ ኣይፈለጥካዮን ኣለኻ። ኣቐዲምካ ንዓኻ ዘርብሓካ፣ ንዓኻ ንጥዕናኻ ዝሰማምዓካ እንተሰቲኻ ግን ንምንታይ ዋላ ማይ ፅሩይ ክትሰቲ ዘይትሓድር ምስቶም ዕርካ ሆዱ በልከስ ንዓኻ ድዕግበካ እዩ። ስለዚ ኣቐዲምካ ነቂሕካሉ ኣለኻ ማለት እዩ፣ እቲ ንዓኻ ዝሰማምዓካ። ሕጂ ንሕና ኣብ ፖለቲካዊ መዳይ ኢና ንብል ዘለና። ሕጂ ኩሉ ግዜ ሃገርን ሃገራውነትን መንነትን ሃገራዊ መንነትን ንምዕቃብ ኩሉ ግዜ ንቕሓት ክህሉ ኣለዎ። ኩሉ ግዜ ምናልባት ምስ መንግስቲ ዘተኣሳስሮ ሰብ ክህሉ ይኽእል እዩ። መንግስቲ፣ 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 መንግስቲ ኖ። ሕብረተሰብ ናይቲ ሃገር ህላወ ናይቲ ሃገር እዩ። መንግስቲ ሎሚ ኣሎ፣ ፅባሕ ንግሆ ከዓ ካልእ ቅየር እዩ። ሕብረተሰብ ናይቲ ሃገር ግን ኩሉ ግዜ ኣይቅየርን። እቲ ሕብረተሰብ ናይቲ ሃገር እንታይ ክኾን ኣለዎ? ስልጡን፣ ምዕቡል፣ ንቑሕ፣ ውዱብ፣ ሓድነቱ ተሪር ክኸውን ኣለዎ እቲ ሕብረተሰብ ናይቲ ሃገር። ምክንያቱ ህላወ ናይቲ ሃገር ወይ ከዓ ምዕባለ ናይቲ ሃገር ካብ ወለዶ ናብ ወለዶ ክመሓላለፍ እንድሕር ኮይኑ ንቑሕ ሕብረተሰብ ክትውንን ኣለዎ። ንቕሓት ዘይብሉ ሕብረተሰብ እንታይ እዩ? ዝኾነ ሰብ መፂኡ የሽክዖ። ሕጂ ዝኾነ ሰብ መፂኡ የሽክዖ ማለት እዩ። ንኣብነት ሓደ ትግራዋይ ንኤርትራውያን ኣሕዋተይ እዮም፣ ኣብነት እየ ዝብለኩም፣ ኣሕዋተይ እየ፣ ፈትዎም እየ፣ ኣነ ከም ትግራዋይ በቃ ስድራ እዮም፣ ወሊድና ተዋሊድና ገለ መለ። በዚ እንድሕር ትቕሸሽ ኮንካ ሕጂ ሓንጎልካ ኣይነቕሕን ኣሎ። ሕጂ ንቑሕ እንተኾንካ ኸ ትግራዋይ ንህዝቢ ኤርትራስ እንታይ ኮን ገይርዎ ኸውን? ዘክር ሕጂ ናይ 10 ዓመት ንድሕሪት ተመለስ፣ ዋላ እንተወሓደ ደሓን ግደፎ፣ ናይ 50 ዓመት ናይ 60 ዓመት፣ ናይ 10 ዓመት ንድሕሪት ተመለስ። ኣብ ልዕሊ ህዝቢ ኤርትራ ዝተገብረ ግፍዕታት ብተጋሩ ዘክሮ። ሕጂ ንቑሕ እንድሕር ኮንካ ሕጂ እሱ ንዓኻ ክቕሽሸካ ኣይክእልን እዩ። ዘይንቑሕ እንድሕር ኮንካ ግን ነዚ ናይ ሎማዓንቲ ጥዑም መልሓስ ዝዛረበካ ዘሎ ጥራይ ኢኻ ኣንፈትካ ትስሕት ትኽእል ኢኻ ማለት እዩ። ሕጂ እዚኦም ኣንፈትና ዘስሕቱና ዘለዉ ተጋሩ ይኹኑ ኣምሓሩ ገለ መለ ባሕሪ ደኣ ዝተወልደ ኢትዮጵያዊ ባሕሪ እኳ እዩ። እዚ ኩሉ ኢትዮጵያ ልዕሊ 1 ሚልዮን ሰራዊት ኢትዮጵያ እኮ ምእንቲ ባሕሪ ክብል ኮይኑ እቲ ባሕሪ ከይዳ የጥፍእ። ባሕሪ ጥራይ እዩ። ኣብ ኢትዮጵያ እቲ ዝገርመኩም ካብ ዞባና እቲ ዝሃብተመ ዞባ እዩ። ጢሶም ከሎ ወሓይዝ ብትርኣሶም እናሓለፈ ዝልምኑ ኢትዮጵያውያን ጥራይ እዮም። ብተፈጥራዊ ጸጋ እንተሪኢኹሞ ንሕና ናቶምን በበይኑ። ንሕና ሕርኩት ህዝቢ እዩ ዘለና እምበር መሬትና ከምቲ ናይ ኢትዮጵያ ኣይኮነን። ዓመት ምሉእ ማይ ዘይቋርጾ ኣሎ ብዚ መሬት ናይ ኦሮሞ። ዓመት ምሉእ ኣራንሺ ሲ ከም ዝተፈጥሮ ከይድካ ትኣርየሉ ኣሎ። ካብኦም ግን ኣብ ከተማ ከይዱ ክልምን ኢኻ ትረኽቦ። ነቲ ኣራንሺ ከመይ ገይሩ ሸይጡ፣ ከመይ ገይሩ እንታይ ገይሩ ምዕባለ ከምፀሉ ትኽእል የለን። እታ ንቕሓት ትበሃል ኣብዚ ስለ ዘየለ። ሕጂ ኩሉ ግዜ ንሕና እንታይ እዮም እሳቶም ተተመነይዎ፣ እሳቶም ተደረፍዎ እንድሕር ንደግም ኮይና እንታይ ትበሃል ምስል ኣሎ። ደጋሚ ዘረባን ደጋሚ ዓውድን ውሕድ እዩ እቶት ኢሎም ኣቦታት። ዓውዲ እቲ ዋና ኩሉ ሒዝዎ እንድሕር ኮይኑ እቲ ጉርዲ ንዑ ክትደግሞ ገለ መለ ክንደይ ኢኻ ክትረክብ? 20 መዓልቲ ትሰርሕ ክልተ ታኒካ ትረኽበሉ። ሕጂ እቶትካ ውሕድ እዩ። ደጋሚ ዘረባኻ ከምኡ። እዚኦም ከዓ ዘረባታት እንድሕር ዝደግሙ ከሎም ንሕና ነቲ ናቶም ንደግሞ እንድሕር ኮይና ሕጂ እንታይ ኢና እሞ ዘረባ ናይ ኣምሓራይ ክንደግም? ኣምሓራይ ዕድለኛ ተኮይና እታ ኢትዮጵያዊት ኣደ ሓደ በሊሕ ክፈጥረላ ኣለዎ። ምክንያቱ ተፈጥራዊ ጸጋታት ናታ ዝጥቀም ማለት እዩ። ኢትዮጵያ ካብተን ንብለኩም ዘለኹ ወሓይዝ ተተሪእሶም ዝጠምዩ ዝበሃሉ ህዝቢ እዮም። ብዘይካ መሬት ትግራይ ካልእ ኩሉ መሬት ኢትዮጵያ ለምለም እዩ። ኣደምሓራ ኮን ዋላ ገለ ገለ ለምለም እዩ መሬቶም። ግን ከ ተፈጥራዊ ትዕድልቲ ናይ ሓንጎል ናይ ምዕባለ የለን። ኣብ ድሕር ገዝኡ ከይዱ ፅቡቅ ዲጋ ካብ ዝሰርሕ ኣብ ድሕር ገዝኡ ከይዱ እንታይ ክገብር ኣለዎ? ክሓርቕ ሸይን ኣለዎ። እሱ እቲ ምዕባለ ወይ ክልምን ኣሎ ወይ ክፅይቕ ኣሎ። ሕጂ ምክንያቱ እቲ ሕብረተሰብ ሕጂ እንታይ ይኮን? ንቑሕ ኣይኮነን። ነዚ ሕብረተሰብ እዚ ከንቅሕ ዝኽእል ከዓ ወዳቢ ወይ ከዓ ጠርናፊ ኣካል የብሉ እቲ ሃገር። ሰራቂ ከም ኣፉ ባ ከም ኢዱ፣ ሓሳዊ ከዓ ከም ኣፉ እዩ ኣብ ኢትዮጵያ። ተደሊኻ ኩሊት ሰብ ሸይጥካ ክትበልዕ ትኽእል ኢኻ። ተደሊኻ ርእሲ ሰብ ቆሪፅካ መረቕ ክትሰትዮ ትኽእል ኢኻ። ኢትዮጵያ ሕጊ ዝበሃል ዘይብሉ ሃገር። ምናልባት ነዚ ሓደ ክልተ ደብለጭልጭ ሪኢኹም ኣብ ከተማታት ትርኢ ገለ ድሕሪ ሰዓት 6 7 ዘይትንቀሳቐሰሉ እንድሕር ኮንካ፣ መን ሃራሚኻ እንድሕር ዘይትፈልጥ ኮንካ፣ መን ይቐታሊኻ ዘይትፈልጥ እንድሕር ኮንካ፣ ስለዚ ሕጂ እንታይ እዩ? እዚ ሃገር ኣይኮንካን ትብሎ። እንታይ ዳ እዚ ሕብረተሰብ እዚ ሕጂ ስኡ ኢሉ ከምዚ ናይ ውሕጅ ቡግ እንዳለ እዩ ዝነብር። ስኡ ኢሉ ፉፍ። እንድሕር ሪኢኹሞ ዋላ እቲ ወታደር ናቶም ክመፅእ ከሎ ገዳይ እዩ፣ ገዳይ እዩ። ገለ ገመድ ተሰኪሙ መፅእ፣ ገለ መወጠጢ ተባሂሉ ሰብ ወንበዴ ድዩ እንታይ ዝመስል ገለ መለ ኣይፈልጦን እዩ። ፈንጂ ኣሎ ቅድሚኡ ኢሎም ረጋጊፆሞ ከድለዉ። ምክንያቱ ኩሉ ግዜ እንድሕር ሪኢኹሞ መራሕቲ ናይ ኢትዮጵያ ንስልጣኖም ንረብሖኦም ንህዝቢ ኢትዮጵያ ብህዝቢ ኢትዮጵያ እዮም ዝምክሑ። ህዝብኻ ክትምክሓሉ እንድሕር ኮንካ ንቑሕ ግበሮ። ህዝብኻ ክትምክሓሉ ኮንካ ውድብ ግበሮ። ሓያል ክትከውን እንድሕር ኮንካ ማለት እዩ። ኣብ ምዕባለ ህዝቦም ግን ዝኾነ መራሒ ኢትዮጵያ ምዕባለ ህዝቡን ኣብ ምዕባለ ሃገሩን የለን። ንኣብነት ዝኾነ ኢትዮጵያዊ ኣብ ሃገረ ህንፀት ኢዱ ዝተቐጥቀጠ የለን። ኢዱ ዝተቐርጠመላ ንኢትዮጵያ የለን። ዝኾነ ኢትዮጵያዊ እንተሪኢኹም ምዕባለ ናይ ኢትዮጵያ ምናልባት ሕጂ ኣዲስ ኣበባ ባህር ዳር ማዕቢሉ በቃ ተሃኒፁ ገለ መለ ከምዚ ትብሉ ነበር። ሕጂ ብዙሓት ኤርትራታት ምስ ኤርትራ ዝተወዳድርዎ ሕጂ እንታይ ክንብል ምቐለለ መስለኩም? ኤውሮጳን ኤርትራን ዘይተገዝአት እንድሕር ኮይና እዛ ሃገር እዚኣ ንኣብነት ዳዓነዋ እቲ ሃገር ትማሊ 91 ኢና ተረኪብና እዛ ኤርትራ ትበሃል። ብሄራታ ፋሕፋሕ ኢሉ ኣብ ኣግነት ሰፊሩ ህዝባ ፈቐዳ ስደትን ገለን ኮይኑ ፈቐዳ ንኢትዮጵያ ፈቐዳ ንሱዳን ፈቐዳ ገለ። ምክንያቱ ሃገር ከም ሃገር ኤርትራ ክትበሃል ክብራን መሰላን ዝዓቀበ እዚ መሪሕነት ህዝባዊ ግንባር ዝበሃል እዚ ባንዴራ እዚ ምስ ተተኽለ እዩ። እዚ ባንዴራ እዚ ምስ ተተኽለ እያ እዛ ሃገር እዚኣ መን ኢኸ በፍንጫ ክድሓልፍ ዝበለ ዓለም ብጥቓ ጭሮ ክትሰድድ ዘይትኽእል። ቅድሚኡ ዝነበረ ኸ ቅድሚኡ ህዝብና ረ ብስደት ኣእዳዉ ተቆሪፁ እግሩ ተቆሪፁ ብገፋዕ ብገዛእትታት ወይ ከዓ ንግስነት ናይ ትግራይ ህዝብና ተዘሚቱ በፂሑ። ብፍላይ ብሄረ ናራ ኩናማ ኣብ ምፅናት ደረጃ በፂሑ። ብሰንኪ መን? ብሰንኪ ገዛእቲ ናይ ኢትዮጵያ ናይ ትግራይ። እሳቶም ከይድ ትብል ትሕቲ ሕጂ ኣዲስ ኣበባ ቲም ዝበለ ፈንጂ የብሉ፣ ቢም ዝበለ ቦምባ የብሉ፣ ዝዓነወ ገዛ የብሉ፣ ዘዕነወቶ ነፋሪት የለ። ባህር ዳር እንተደሊኹም ከምኡ እዚአን እዮም እቶም ሕጂ ማዕቢለን ትብሉ። ካብ መዓስ ከዳ እሞ ተገዚኡ? ኣብ ባህር ዳር ዘሎ ፖላሶታት ክትሪኦ ከለካ ኤውሮጳ ምስል ብላ። ክንደይ ዓመት እዮም ወሲዱሎም እዚኦም? ንሕና ኣቦታቶም ብብዝሒ ሰብ ናባና ክሰዱ ከለዉ ሃገራት ናትና እንታይ ገይሮሞ? ቅድመ ግንባር ኮይኖም ናይ ኩናት ገይሮም ታንክታት እምበር ካልእ ክንቀሳቀሳሉ ኣይፈቅዱን እዩ። ምክንያቱ ቦርደር እዩ። እታ ባሕሪ ጥራይ ንሳተን ተን ዘድልዮም ኣብኣ ዝትከላ ናይ ወደብ መራገፊ መፅዓኒ ጥራይ ይግበሩለን። ካልእ ዘገድስ ነገር ሕክምና የለ፣ ቤት ትምህርቲ የለ። ነይሩ እዩ ቤት ትምህርቲ። ጣልያን ከምኡ ነይሩ፣ እንግሊዝ ከምኡ ነይሩ፣ ትማሊ ኣምሓራይ እውን ንገዛ ርእሱ ነይሩ። እንታይ ነይርና ቤት ትምህርቲ? ንኸይንመሃር ካብ ራብዓይ ደረጃ ንላዕሊ ከይመሃር ተባሂሉ ህዝብና ናይ መጓሰ ናብ ሕርሻን ጠፊኡ። እንደገና ነተን ዝሓርስወን ነተን ለይትን ቀትርን ዘጥረይወን ከብቶም ዘምትወን ናይ ኤርትራ ነዚ መግዛእቲ ዝተገዝአት ሃገር ማዕረ ባህር ዳር ዘይኮነት ማዕረ ኣዲስ ኣበባ ዘይኮነት። እዚ ኢልካ ትሓልም ኤርትራዊ እንድሕር ኮንካ ሓደ ካብቲ መሰረታዊ ንቕሓት ዘይዓደሎ ሓንጎል ማለት እዩ። ንሕና ቅድም ዓመቐ ካብ 91 ንድሕሪት ዘሎ ዘክር ኣብ ልዕሊኻ ዝተገብረ ግፍዒ፣ ኣብ ልዕሊኻ ዝተገብረ መቕፃዕቲ፣ ኣብ ልዕሊኻ ዝተገብረ መጠንቀቕታ። ትማሊ ትማሊ መንግስቱ ሃይለ ማርያም እዚ ሕጂ ኣብ ጋምቢያ ዝዓቢ ዘሎ ኮንኩርኩር ኣብ ዚምባብዌ ትማሊ እንታይ ይብል ነይሩ? ነጥፋዮም ዶ ንጥፋ ኢሉ ደም ኣብ ጥርሙዝ እትዩ ክኩዕ ከሎ ካብኡ ዝኸፈ እዩ ተንቤናይ ተዛሪቡ። ድሕር ንፈልጥ ኮይና ማለት ካብኡ ዝኸፈ እዩ ቱታ ኢሉ ዘራፍ ዘራፍ ንኤሪትራ ከየጥፋእኻ ነዚ ትምክሕተኛ ሓማሴን ዝበሃል ዶ ስርዓት ሓማሴን ከየጥፋእኻ ንሕና እኮ ምስ ኦኮሎግዛይ ኣሕዋት ኢና፣ ንሕና እኮ ምስ ሰራይ ኣሕዋት ኢና፣ ሓደ ካብቲ ምስሉይነት ዝበሃል ነዚ ግን ክንነቕሓሉ እዩ ዝግባእ። እዛ ሃገር ከም ሃገር መን ይምፅዋ? ህዝቢ ኤርትራ ይምፅዋ። መን እዩ ዋና? ህዝቢ ኤርትራ እዩ። ኩናማ ዋና እዩ፣ ራሻይዳ ዋና እዩ፣ ናራ ዋና እዩ፣ ብሌን ትግርኛ ኩሎም እዚኦም ዋናታት እዮም። ዋናታታ ስለ ዝኾኑ እዮም ነዞም ኣብዚ ዘለኹም ኣብዚ ዘለዉ ሰቂለ እዮም ትሪእዎም ኣለኹም። እዚኦም እዮም ዋናታት፣ ሓተትን ተሓተትን ናይዚ ሃገር እዚኦም እዮም። ልዕሊ እዚኦም ዋና ወደባት ከዓ ኣብቲ ሃገር ኤርትራ ዋጋ ዝኸፈለ የለን። ድመፀ እንተመፀ ንረብሑ እዩ። እዚኦም ግን ነታ እፎ ኢሉ ትንፋስ ክረኽበላ ዝኽእል ንመፃኢ ወለዶ ክሓልፈላ ዝኽእል ሃገር ኩሉ ግዜ እንታይ ግን ዋጋ እናኸፈሉ ደቆም ደቂ ደቆም ደቆም ኮፍ ኢሎም ደቂ ደቆም ኮይኑ ግንባር ተሳቲፉ ወዲ ስዎ ካልኣይ ግዜ ዝስዋኣሉ እኮ እዩ ኣብ ኤርትራ ተራእዩ። ኣበየናይ ሃገር ኣሎ? ስድርኡ ተሰዊኦም ስሶም ከዓ እንደገና መስዋእቲ ምስ መስዋእቲ እዚ ኩሉ ግንባራት ወራራት ተሰዊኦም ደቂ ስዋእሲ ተሰዊኦም ካልኣይ ግዜ ደቂ ስዋእሲ ካልኣይ ግዜ ተሰዊኦም እሱ እውን ገዲፎም ንኸደ ኣሎ። ሕጂ እውን መስዋእቲ ኣብቲ ግንባር ኣሎ። እዚ እኮ እዩ እቲ ዘሎ ወለዶ ናይ ኤርትራ። ብሰንኪ መን እንድሕር ኢልና ብሰንኪ ዝግዕዘይ ዝኾነ ምርሕነት ኢትዮጵያ፣ ብሰንኪ ዝረኣኹሞ ኣዝዩ ኣሸጋሪ ዝኾነ ንምንባር ህዝቢ ኤርትራ ዘይኣምን መሪሕነት ናይ ኢትዮጵያ። ኩሉ ግዜ ሓደ ፃዕዳ እንድሕር ኣሎ ኣብ ኢትዮጵያ እንድሕር ሪኢኹሞ፣ ኣነ ፃዕዳ ከም ናይ ማይክል ጃክሰን እንተዝቕይር ቆርበተይ ኩሉ ኢትዮጵያዊ ደድሕረይ ጎዩ ክልምን፣ ሃብታም እዩ ድመስሎ፣ ምሁር እዩ ድመስሎ፣ ብፍላይ ኣብ ዞባ ናይ ትግራይ። ኩሉ ምሁር ሃብታም እዩ ዝመስሎ። ዋላ እዞም ሮማንያ ክልምኑ ናብኡ እንተዝኸዱ ካብ ኢትዮጵያ ፃዕዳ ዘለዎ እምበር ዘይብሉ ኣይመስሎም። ደንቆሮ ዝበሃል ፃዕዳ ዘሎ ኣይመስሎም፣ ንሳቶም ጥራይ። ሕጂ እዚኣቶም እንታይ እዮም ኩሉ ግዜ እንድሕር ርኢና፣ ሓደ ዋላ ንዕኦም ዝመርሕ መራሒ፣ ንዕኦም ዝድንግፅ መራሒ ኣይተወልደን። ሃይለ ስላሴ ንረብሕኡ፣ መንግስቲ ሃይለ ማርያም ንረብሕኡ፣ እዚ ተንቤናይ ከቢድ ርእሲ ዝረኣኹሞ ንረብሕኡ፣ ደቁ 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 ዓሌቱ፣ ዓሌት ዓድዋ ዘይሓለፈሉ ሎሚ ኣይሓልፈሉ ዝብል ጭርሖ ናይ መለስ። ሕጂ ህዝቢ ትግራይ ሓውና ሓውና ዘይነቕሐ ሕብረተሰብ ግን ሓቁ እዩ ዝመስሉ። እልልልልል ይብል ህዝቢ ትግራይ። እንታይ ይፈልጥ መስሎ ህዝቢ ትግራይ? ኣሎ የብሉን። ቤት ትምህርቲ ኣለዎ የብሉን። ገና ኣብ ተመን ኣብ ገበል ነብሩ። ያይ ሕጂ ሲ ድሕሪ 28 ዓመት ንልምዓት ትግራይ ወፍሪ መለስ ዶ ወፍሪ ገለ። መለስ ቀዳማይ ቀታሊ ንህዝቢ ትግራይ። ትግራይ ግን ኣይፈልጦን። መለስ ቀዳማይ ስርቂ ስራሕ ኢሉ ንህዝቢ ደምሃረ፣ ንስርቂ ቀዳማይ ተዋፈረ፣ ባንክታት ናይ ዓለም ሙሉእ ዝሰረቐ ንደቁ ደቁ ድጓሉ እንዳሸነትሉ ትኸይድ ኣላ። ህዝቢ ኢትዮጵያ ገንዘብ ህዝቢ ኢትዮጵያ ግን ህዝቢ ኢትዮጵያ ኣይፈልጦን እዩ ነዚ። እቲ ዝፈልጦ ፈሊጥዎ ኣሎ። ብክሳዱ ተሓሪዱሉ እዩ፣ ብጎረርኡ ተቆሪፁሉ እዩ፣ እግሩ ተቆሪፁሉ እዩ። እቲ ዝፈልጦ ናይ ስርዓት ዝረኣኹሞ ናይ ኦሮሞ ቀይሮ ተሓሪዶም እዩ። ኣንፃር ነዚ ስርዓት እዚ መሬቶም ተዘሚቱ፣ ብሆላንድ ተዘሚቱ፣ ተሸይጡ፣ ተለዊጡ ተጋሩ እዮም ዝብሉ እዚ። እቶም ተጋሩ ሕጂ መን እዩ ዝኸስረሎም ድሕሪኩም? እዚኦም ስርዓት ጉጅለ ደቂ ዓድዋ እዚ ኣብ ሆቴል ኮፍ ኢሎም ዝበልዑ ዘለዉ ኮፍ ኢልካ ዶ ገንዘብ ብላዕ እዩ? ኮፍ ኢልካ እኮ ቅድም ሰሪቅካ ዳቐመጥካዮ ገንዘብ ክህልወካ ኣለዎ። ደኸዓበትዎ ገንዘብ እዮም ዝበልዑ ዘሎ እምበር ኮፍ ኢልካ ገንዘብ ሲ ዋላ 100,000 እንድሕር ኣለካስ 100,000 ክንደይ መዓልቲ ከብልዓካ ንዓኻ? ግን ናቶም ዘይውዳእ ሃብቲ ናይ ኢትዮጵያ ዘሪፎም ዘሪፎም ጉጅለ ዓድዋ ንህዝቢ ትግራይ መሸቀጢ ተጠቒሞምሉ ሕጂ ኣዮኻናይና ብሎ። ኣዮኻናይና ዝብለካ እንታይ እዩ? ቀሺ ናቶም ኣዮኻናይና ስጋዕ ሓደ ጥር ንመተ ክንዋጋእ ኢና ብል። ዋይ ዝቀሽስ ከምዚ ኢሉ ተዛሪቡ። ቀሺ ዝበሃል ኣብ ትግራይ የለን ኣብ ትፈልጡ። ሕጂ ኩሉ እዚ እንድሕር ንሕና ኣብ ከምዚ ዓለም ንሳቶም እንድሕር ኣልዮም ንሕና እንታይ ክንገብር ኣለና? ሓያላት ንቑሓት ውድባት ክንከውን ኣለና። ንቕሓት መሰረታዊ ዕብየት ናይ ሓንቲ ሃገር እዩ። ብዝኾነ ይኹን ንሕና ሓንጎልና ክጥምዘዝ የብሉ። ዋላ ብዝኾነ ዘረባ፣ ብዝኾነ ምሕንጣጥ ክላስኻ ከዓ እንድሕር ኢልካዮ፣ ንኣብነት ኣብዚ ኣለኹም ሕጂ ንጓል ሃይለ ንበላ፣ ኣብዚ ቅድመይ ዘላ ጓል ሃይለ ንዓይ እንድሕር ፀሪፋትኒ ኣስቆጥ ኣቢለ እንድሕር ከይደ ሽዑ ቀቲለ ኣለኹ ንጓል ሃይለ። እንተዘይመሊሰላ ሽዑ መይታ። ንምንታይ ደይመለሰለይ እያ ትብል፣ ትሓርቕ። እንተመሊሰላ ግን ሽዑ ተኸይፋላ፣ ሕሪቀዮ ንሄኖክ ሎሚ ዝገበርክዎ ሃይለ ወሊዱ እዩ ትብል ሽዑ። ብዘይካ ሃይለ ካልእ ዝወለደ ይመስላኒ። ስለምንታይ? ምክንያቱ ኣብቲ ናታ ደረጃ እትያ ክቋየቕ ኣብቲ ቆየቋ እትያ ትንደላ፣ ክፃረፍ ኣብቲ ፀርፊ ናታ እትያ ትንደላ። ብፍላይ እዚ ዝግበር እዘን ናይ ትማሊ ናይ ሓድሽ ዓመት ጉዳይ ክንዛረበለን ሓንቲ ናይ ባንዴራ ሳን ግዛርሳ ትግራወይቲ እያ፣ ሄለን ከሰተ ተባሂላ ፅዋዕ ገለ መለ ትግራዋይ ብሽሙ ክፅዋዕ ኢልኩም ተኣምኑ እንድሕር ኣለኹም ዕሽነት ጥራዩ። ሳን ከምቲ ድራኹም ህዝቢ ኤርትራ ሕርር በል፣ ንህዝቢ ኤርትራ እያ ትብለላ ሕጂ፣ ህዝቢ ትግራይ ኣይበለትን። ህዝቢ ኤርትራ ሕርር በል። ስለዚ ሕጂ ደጋፊት ኣይኮነት እሳ፣ ተቃዋሚት ኣይኮነት እሳ፣ ናይ ገዛ ርእሳ ኣንጻር ህዝቢ ኤርትራ ዓጢቑ ዘሎ ምርሕነት ናይ ዓድዋ እዩ። ጓል ዓድዋ እያ። ምርሕነት ዓድዋ ክንብል ከለና ኩሉ እቲ ትግራይ ማለት እዩ። ንዕኡ ዝኣምን ነቲ ወያነ ዝበሃል ዝኣምን ኩሉ ዓድዋ እዩ። ካልእ ካብኡ ንላዕሊ ዘይኣምን እንተለኻ ባንዳ እዩ ዝበሃል ኣሎ። ስለዚ እቲ ዘሎ ህዝቦም ካብ ዓዘቕቲ ክወፅእ ባዕሎም ተውፅዎ ኣውፅዎ ኣየውፅዎም ከዓ ናትና ጉዳይ እዩ። ንሳቶም ኣብ 360 ኣትዮም ኣለዉ። በየን ወፁ ትግራዋይ ንዑ ይምልከት ዝገድሰና ጉዳይ ኣይኮነን። ልምዓትና ኣለና ኣብ ህንፃ ንስኻ እዩ ትበልዕ መሪሕነት ዝበሃል፣ እዚ ሓያል ስነ ኣእምሮኣዊ ኣቃውማ ዘለዎ ዝበሃል መንግስቲ እዚ። ንሕና ሕጂ ደቂ እዚኦም ዲና እዩ ትብል ትሕቶ። ሕጂ ኣቦታትና ናፅነት ሒዞም ክመፁ ከለዉ እቲ ዝዓበየ ወዲ 30 ዓመት፣ እቲ ዝነኣሰ ወዲ 14 ዓመት እቲ ርእሲ ሒዞም ዝመፁ ምስ መን ገጢሞም? ምስ መንግስቱ ሃይለ ማርያም ሃይለ ስላሴ ዝመስሎ ሰብ ኣሎ። እዚ ኩሉ ማእለይ ዘይብሉ ኣብ ልዕሌና ዝተኣወጀ ኩናት ብሶቪየት ሕብረት፣ ብውድብ ሕብራት ሃገራት፣ ብጀርመናውያን ናይ ኤውሮጳ ሕብረት ኣብ ልዕሌና ዝተኣወጀ ኩናት ኣብቲ ኣኼባታት ናቶም ንኩላኹም ንልቢ ኾነና ሕድገት ዘይፍቅድ መሰል ትብል ዘላ መፅሓፍ ኣንብቡ። ማዕረ ክንደይ ስማርት ምዃኖም ኣቦታትና ክትፈልጡ። ስማርት እዮም ኣቦታትና። ንዕኦም ንምድንጋር ዘይተዘርበ የለን፣ ዘይተላሕሰ መልሓስ የለን። ብኸምኡ ግን ዝደናገሩ ኮነ። ሓንቲ እያ ነይራ ቃሎም ሰብ። እታ ቃሎም እንታይ ሓንቲ እያ? መሰል ህዝቢ ኤርትራ ብወግዓዊ ረፈረንደም ክእውጅ ኣሎ። መሰል ህዝቢ ኤርትራ ዓለም ትፈልጦ ወግዓዊ ረፈረንደም ክእውጅ ኣሎ። እዚ ክግበር እንድሕር ኮይኑ ከዓ ኩሉ መመኽንያታ ምስምስ ኣይቅበልዎን እዮም ኣቦታትና። እዚ ክግበር እንድሕር ኮይኑ ኩሉ እቲ ወራሪ ዝበሃል፣ እቲ ኩሉ ቀታሊ ዝበሃል ክወፀሉ ዓዶም። መሰል ርእሰ ውሳነ ሃገር ኤርትራ ከም ሃገር ክትኣምን ኣለዋ ኢትዮጵያ። ኣይኣምን እየ እንተኢላ ከዓ ከም ትኣምኖ ከዓ ርኢኹም ኢኹም። 30 ዓመት ዝወሰደ ውግእ ወሲዱ። መሰል ርእሰ ውሳነ ናትና ግን ዓለም ኣይኮነትን ሂባትና። እንድሕር ርኢኹሞ ዓለማት መሊሰን ኣፅዋር ህቦም ነይረን። መሊሰን ዘይተኣደነ ሓገዝ ወታደራት፣ መሊሰን ዘይተኣደነ ሓገዝ ጀነራላት ኣማኸርቲ ህብዎም ነይሮም። ንምንታይ? ንረብሐ። እዞም ኩሎም ከምዚ ኢሎም ክማጎቱ ከለዉ ኣበይ ነይሮም? ጠበቕ ምንጭልቑት እንዳበልዑ፣ ጥዑይ ክዳን ዘይብሎም፣ ጫማ ዘይብሎም፣ ብገንዘብ ናይ ህዝቢ ገይሮም ኣየር እንዳተሰቀሉ፣ ገሊኦም ብመርከብ እንዳመፁ፣ እሞ ሓንጎል ናቶም ከ ኣብዚ ናተይ ናትኩም ዕድመ ዘይኮኑስ ምንኣስ ምንኣስና ነዚ ርእሲ እዚ ሒዞም ክንከውን ኣለና። ኣብ 21 ክፍለ ዘመን 10 ብውሕዱ ቅድሚኦም ክንሓልፍ ይግባአና። ብንቕሓት እቲ ጅግንነት እሞ ንግደፎ፣ ብንቕሓት ብብልሒ። እንታይ መከራ ሕሊፎም ኣቦታትና፣ እንታይ ሽግር ሕሊፎም ኣቦታትና። ነዚ ኩሉ እዚ ሽግር እዚ ግን ብምንታይ መኪቶሞ? ብንቕሓት እዮም መኪቶሞ። ንቕሓት መሰረታዊ ኣብ ዓለም ካብዘን ንሪአን ዘለና ኣህጉር እንድሕር ሪኢኹም ህዝበን ቅድም ከንቅሓ ለይትን ቀትርን ብፈሓም ብኩርሽ ኣብ ሕድ መፅሓፋ ደምሃረ ህዝቢ እንተሎ መንግስቲ እንተሎ መንግስቲ ኤርትራ እዩ። ህዝቢ ክመሃር ኣለዎ ስጋዕ ሕጂ። ዋላ እቲ መኪና ዘይተኣትዎ ክመሃር ኣለዎ። እንድሕር ሪኢኹም ብኣሞይ ቀቅድሚ እዛ ምዕፃዋ እዚኣ 20 ተምሃሮ ነይሮም። በዚ ናይ በዓል ገለብ፣ ማካይን ዘይኣትዎ ተምሃሮ እዮም። ጀነራል ክሳተፉ ሰዓት ኣኺሉ እንታይ ክገብር ኣለዎ? ነቶም 20 ተምሃሮ ግን ሄሊኮፕተር ከይዳቶ ትምህርቶም ከይሰናኸሉ ሄሊኮፕተር ከይዳ ኣብ ላዕሊ ኮይና ደርብያትሎም። እዚ ትገብር ይበሃል። ህዝቢ ከምህር ኣለዎ። ህግደፍ ኣየምህርን እዩ ከምዚ ኣድጊ ድመሎ። ህግደፍ ከም ዝገበሩ ኣደንቂሮም። መን ደንቆሮ ኤርትራዊ እዩ? ምግዳስ ዘይምግዳስ ወይ ተለዓሽ ምርኣይ ወይ እውን ቁርብ፣ ሓኮ ዘይብልካ ምዃን እንተዘይኮይኑ ልዕሊ መንግስቲ ኤርትራ ንትምህርቲ ንህዝቢ ድሃነፀ እዩ። ንሕና ካብ ወዲ 7 ዓመት ክሳብ ወዲ 20 ዓመት ሓንጎሉ ኩሉ ተሃኒፁ እዩ። ከምቲ ኩሉ ግዜ ዝብለኩም ዓለም ንዓና ብ150 ዓመት ሓሊፋትና። ንሕና ኸ ንዓለም ከ ብ150 ዓመት ሓሊፍና። ብምንታይ እያ? ንሳ ብፖላሶ ሓሊፋትና፣ ንሕና ኸ ብህንፀት ሓንጎል ኢና ንሓልፋ። ሓያል ስነ ኣእምሮ ኣቋውማ ዝሃነፀ መሪሕነት እንተሎ ኣብ ኣጉዶ ንቕመጥ፣ ኣብነት ንቕመጥ። ሓንጎል ኤርትራዊ ግን ንቕ ዘብል ኣይኮነን። ንምንታይ? ሳላ እቲ ሓያል ዘይፀዓድ መሪሕነት ህዝባዊ ግንባር ዋላ ኣብ ኣግነት ብፍሓም እንዳምሃረ ህዝቢ ደንቅሕ፣ ህዝቢ ትውድብ። ሃገራዊ ኣገልግሎት እንታይ? ሃገራዊ ኣገልግሎት ትማል ትማል ተኣወጀ ኣይኮነን ኢልና። ድሕሪ ዝክሪ ኮንኩም ማዕረ ክንደይ ስማርት ምዃን። ሃገራዊ ኣገልግሎት ዋላ እቲ ግንባር ዝነበረ ሃገራዊ ኣገልግሎት ንሃገራዊ ኣገልግሎት ንሃገሩ ንምግልጋል ዓፅሚ ደሙ እንዳኸፈለ መፅዩ። ሕጂ ኸ ዓፅሚ ደም እንዳኸፈልካ ሃገር ምሕላው። እዚ ሃገራዊ ኣገልግሎት ኤርትራ ካብ ትፍጠር፣ ወታደር ካብ ዝፍጠር ንዘላለም ከምኡ እዩ። ሕጂ ዝመስሎ ነገር ሰብ የለን ዝብል ክቡር ፕሬዚደንትና ከምኡ ኩሉ ሻዕ ዝዛረቦ እንድሕር ሪኢኹሞ ማለት እዩ። ንሕና ኸ ኩሉ ግዜ እዚ ንቕሓት ኢልና ንጥቀመሉ እዚ ፌስቡክ ሓደ መጀመርያ ንሕና ነንሕድሕድና ቅድም ቀዳድም ንፋስ ከይንእቱ ኣብ ውሽጥና ሓይሊ ዝበሃል ሓይሊ ሕብረተሰብ እዩ። ሕብረተሰብ ሓደ ኣካል ክኸውን እንድሕር ሪኢኹሞም እዞም ተንቤን ኣየኹም ናይና ዋላ ነቲ ቀታሊኦም ዋላ ነቲ ሓራዲኦም እንታይ እዮም ኮይኖም? ካብኡ ዝኸፍእ ኣምሓራይ ከይመፆም፣ ካብኡ ዝኸፍእ ኦሮሞ ከይመፆም፣ ካብኡ ዝኸፍእ ኤርትራ ከይመፆም። እዚ እቲ ነቲ ህዝቢ ራዕዲ ሒዞሞ ዘሎ ሕጂ። ሕጂ ቀታሊ ብሰማይ ከይትመፅእ፣ ሄሊኮፕተር ብጫ ከይትመፅእ ንመን እያ ክትወስድ ሎሚ ኸ? ከምኡ እዩ ዘሎ ሕጂ። ንምንታይ እዚ ሕጂ? እቲ ኩሉ ግዜ ንሕና እንታይ ክንብል ኣለና? ኣብ መንጎና ሕድሕድ ምክብባር ክህሉ። ሕድሕድ ምክብባር ዘየምፅእ ኸ ዘይምንቃሕ እዩ። ኣነ ንኤርትራ ክፀልኦ ኣይክእልን። ሓወይ ፍንጫሕ መሰንገለይ፣ እንተሞትኩ ዝሓዝነለይ፣ እንተተሓጎስኩ ምሳይ ዝሕጎስ ኤርትራዊ መንነት ደሎ ጥራይ። ካልእ ከምኡ እንተዝኸውን ሓገዝሲ ካብ መን እያ ረኺባ ናፅነት ኣምፅያ? ትማሊ ልእላውነታ ካብ መን ረኺባ? ካብ ህዝባ። ኣዴታትና ደይኮናን እየን ኩትሻ ከምዚ ገይረ ምንጭጭ ኣቢለን ድሕሪ ደቀይ ሽልማት ኣየድልየንን ኢለን። ንምንታይ እዩ እቲ ወርቂ? እቲ ወርቂ እኮ ተሸይጡ እኮ ምቐለብ ሰራዊት እኮ። ቀለብ መግዝኢ ፅዋር እኮ ካልእ ኣሎ። ካብዚኣ ኤርትራ ጠጠው ትብል። ካብ መን? ካብ ህዝባ። ህዝባ እንታይ ክገብር ኣለዎ? ሓያል ክኸውን ኣለዎ። ህዝባ ንቑሕ እንድሕር ኮይኑ ኣውራጃነት እንታይ ማለት እዩ? ትማሊ ትማሊ ኣብ ኣርባዓታት እንግሊዝ ዘምፅኦ እዩ። ፈላሊኻ ግዛእ፣ ቆላማ ደጋማ ዝብል ዝነበረ ናይ ሃይለ ስላሴ፣ እሶም ከዓ ተጠቒሞም ንዑ እንታይ ገይሮሞ? ጋንታ ኣኩለ ግዛይ፣ ጋንታ ሓማሴን፣ ጋንታ ሰራየን፣ ዋላ ነቲ ኩዕሶ። እዚ ሕጂ እንታይ እዩ? ነቲ ደይነቕሐ ሕብረተሰብ ሓቂ ክመስሎ ክእል እዩ። ምምሕዳርና መለሰልና። ናይ እንታይ ምንታይ ምምሕዳር? ምምሕዳር ኣኩለ ግዛይ፣ ናይ ምምሕዳር ሓማሴን፣ ናይ ምንታይ ምምሕዳር እዩ? ንሕና ሽዱሽተ ዞባ ኣለና። ካብ ትሽዓተ ናብ ሽዱሽተ ደውረዶ ምኽንያት ግን ኣሎ። ብሰንኪ ጸላኢ ሓንጎል ናይ ገሊኦም ተበላሹ ከም ዝጸንሐ ስለ ዝፈልጥ፣ መንግስቲ ኤርትራ ናጽነት ሒዙ ክመጽእ ከሎ ሓድሽ ክራይተርያ ቅጥዕታት ከኣ ሒዙ መጺኡ። ህዝቢ ኤርትራ ብሽዱሽተ ዞባ ከም ዝመሓደር፣ ህዝቢ ኤርትራ ትሽዓተ ብሄር ከም ዘለዎ፣ ካብኡ ንላዕሊ ብሄራት ከም ዘይብሉ። ብሄራት እውን እኮ ተሓቲ ነይሮም እዮም። ትማሊ ትማሊ እኮ ተሓቲቱ እኮ። ጀበርቲ 10ይ ብሄር ወሃበና ተባሂሉ እሞ፣ ቋንቋኻ እንታይ ትግርኛ፣ ብሄርካ እንታይ ትግርኛ፣ እሞ ትግርኛ ትግርኛ። ሃይማኖት ኣይኮነን። ኩሉ ብሄረ ናራ እስላማይ እዩ፣ ብሄረ ወይ ትግረ እስላማይ እዩ፣ ብሃይማኖት ኣይኮነን። ብብሄር ግን ነናቶም ብሄር ኣሎ። እዚ ኸዓ ካበይ ዝመፀ? ካብ ባዕዲ ዝመፀ። ዝፈልጥ ሓያል መሪሕነት ህዝባዊ ግንባር ግን እንታይ ይገብር? ንቑሕ እዩ። ንህዝቡ በብዝጥዕሞ እዩ ምምሕዳር። ንኣብነት ወዲ ባፅዕ ኣብ ተሰነይ መፂኡ ክቕመጥ ዘፀግሞ ነገር የብሉ። ኤርትራዊ ዝሓቶ እውን ሰብ የለን። ደስ ዝበሎ ክቕመጥ ይኽእል እዩ። ስድራ ቤቱ ጠርኒፉ ክመፅእ ይኽእል እዩ። ብውልቂ ክቕመጥ ይኽእል እዩ። መሬት ሃብኒ ኢሉ ተዓዲሉ ወዲ ዓዲ ኮይኑ ክነብር ይኽእል እዩ። ክገዝእ ተደልዩ ከዓ ገዚኡ ይነብር። እቲ ወዲ ዞባ ደቡብ እኳ ባፅዕ ከይዱ ወይ ዓሰብ ከይዱ ክነብር ይኽእል እዩ። ኣብ ኤርትራ ከምኡ ዝበሃል ፍልልይ የለን። ሳላ መን? ሳላቲ ነዚ ትብለኩም ዘለኹ ኣውራጃማ፣ ቆላማ፣ ደጋማ ዝበሃል ደምሲሱ ሓድሽ መንፈስ ዝዘርአ መሪሕነት ህዝባዊ ግንባር። ንቑሕ ውድብ ይበሃል እዚ። ንቑሕ መንግስቲ ከዓ ንብሎ። ካብዚኦም ተወሊድና ከዓ ንሕና ነዚ ክንዝክሮ ስትረፍ ከም ዕላል ክለዓል እውን ኣይግብኦን። ከም ዕላል ክለዓል ኣይግብኦን። እቶም ፀላእትና ግን እንታይ ኣትዉ? ኣብዚ ድሕሪ ሪኢኹሞ ተጋሩ እንታይ እዩ? ኮሎግዛይን ሰራየን እኮ ኣሕዋትና እዮም። ሓማሴን ጥራይ ዘድልየ ዘሎ ትምክሕተኛ ሓማሴን። ንሓማሴን ጥራይ ፈትዮም ወይ ፀሊኦም ከይመስለኩም። ነቲኦም ከፈትዎ መስለኩም። ንብረቶም ዘሚቶም፣ ገዝኦም ዘሚቶም ጥራይ ኢዶም ዝስደድዎ ህዝቢ ኤርትራ ድዩ? ኣብኡ ፍልልይ ነይሩ ድዩ? ንዓስኻ ኮሎግዛይኻ ንዓኻ ሰራይኻ እሞ ንዓ ትረፍ ዝበሃል ኣሎ? የለን። ንምንታይ ደኣ? ፈላሊኻ ግዛእ ዝበሃል ሜላታት ናይቲ ቀደም ዝነበረ መምርሒታት ክጥቀምሉ ማለት እዩ። እዚ ሕጂ ንመን እዩ? ንዘይነቕሐ ሕብረተሰብ ነቕነቕ ነብሎ። ኣብዚ ንሓያላት ክንከውን ዝግባኣና ኣብ ሶሻል ሚድያ። ሓያላት ክንከውን ክንጥቀመሉ ኣብዚ። ንሕና ካብ ተፈለጥቲ ፈላጣት ክንከውን ኣለና። ስማርት ቴሌፎን ካብ ምእታው ስማርት ዝኾነ ሓንጎል ክንውንን ክንክእል ኣለና ኣብ ሶሻል ሚድያ። እዚ ሕጂ እንታይ እዩ? ንቕሓት እዩ። ኣብ ተጋባበርኡ ክንፈልጦ ግባኣና ኣሎ። ሕጂ ንሕና ካብዚ ተበጊስና ካይና ንሕና ደቂ መን ምዃንና እንድሕር ፈሊጥና፣ እንታይ እዮም ዝሰርሑ ኣቦታትና እንድሕር ንፈልጥ ኮይና፣ ንሕና ኸ እንታይ ክንሰርሕ ኣለና ዝብል ሕቶ ሕጂ ነፍሲ ወከፍ መሶ ናይ ኣነ ወዲ መን እየ? ወዲ ዝንቑሕ ውድብ፣ ወዲ ንቑሕ ሕብረተሰብ። እሞ እንታይ ደኣ ተሪፍኒ ኣሎ? ውሕድ በለ ኣምሓራይ እምኒ ክድርቢ? ኣምሓራይ ዳ እሞ ባሕር፣ ቀይሕ ባሕር ዘይበለ ኣምሓራይ ኣሎ? የለን። ነዚ ኣምሓራይ እዚ ግን ክንደይ ሰብ ሸሪርካ፣ ክንደይ ሰብ ኣተዓባቢኻ፣ ክንደይ ሰብ ገለ፣ ክንደይ ሰብ ኣምሓራይ ዘይተመነዮ ኣብ ኤርትራ ኣሎ እንድሕር ዝብል ሰብ ኣሎ ኮይኑ ዓሻ ጥራሕ። ክልተ ወደብ ዘለዋ ኢትዮጵያ ክትህሉ ኣለዋ። ኢትዮጵያ ብዘይ ወደብ ኣይትነብርን እያ። እቲ ህዝቢ ግን ኣይኮነን ዶ ወደብሲ ብዕራይ ኣይፈልጥን፣ ጤል ኣይፈልጥን እዩ። ኤርትራ ኣበያ ትርከብ ኢልካ ትፈልጥ ኢትዮጵያዊ የለን። ብሰንኪ ገዛእቲ ኣይተማህረ፣ ኣይበለ። እታ ክዳን ከማን ደቀረ ጀዲድ ተኸዲኑ እዩ ዝኸይድ ህዝቢ ኢትዮጵያ። ነዞም ክንደይ 110 ሚልዮን፣ 10 ሚልዮን ኣይኮነን ህዝቢ ኢትዮጵያ ንቑሓት ወይ ክዳን ተኸዲኖም ወይ ኣመጋግባ ትፈልጡ። እቲ ካልእ ፈቐዳ ተጓሒፉ ዝነብር። ዎ፣ ድሕሪ ሪኢኹሞም ኮንኩም በዚ ደቡብ ሱዳን ዘሎ፣ በዚ ደቡብ ኢትዮጵያ ዘሎ ስጋዕ ግደ ይክደኑ ክዳን ኣሎ። ክዳን ከይተኸድኑ ዝነብሩ፣ ቆፅሊ ወዲ ቆፅሊ ገይሮም፣ እሞ ኣብ 21 ክፍለ ዘመን። ንሕና ህዝቢ ክንዲ ዘለና ኢሎም ከዓ ምኩሑ ንዖም ቆፃፂሮም እዮም። ብቋንቋ ዘይረዳድኡ እኮ ኣለዉ እዮም፣ ስእልካ ጥራይ ብረት ዕጢቕካ ኣብዚ ኲናት ምእታው። ስለዚ እዚ ኩሉ ግዜ ንሕና ክንፈልጦ ዘለና፣ ብፍላይ እዚ ስርዓት ትግራይ ዝተጠቐመሉ ወራራ፣ ሳላ ሓያል መሪሕነት ህዝባዊ ግንባር እምበር ዝተጠቐመሉ ሜላ ክልተ ሜላ እዩ ነይሩ። ሓደ ንህዝቢ ብሄራት ናይ ኣምሓራን ኦሮሞን ምጽናት፣ ካልኣይ ከዓ ንሰራዊት ኤርትራ ወይ ከዓ ህዝቢ ኤርትራ ምጽናት። እዚ ስልቲ ናይ መለስ ዜናዊ ናይ ደቂ ዓድዋ እዩ፣ ናይዚ መሪሕነት ትግራይ ዝበሃል እዩ። ምኽንያቱ ነዚ ሻንቅላ ወዲ ሻንቅላ ምስኡ ክትዋጋ ኣይትኽእልን ኢኻ። እንታይ ዳ ቀቲልካዮ ኣይውዳእ፣ ቀቲልካዮ ዝሰምዖ የለ፣ ዝረድኦ የለ፣ የለን። ካልእ መስርሕ ተቐይሩ ግን እቲ ካልእ መስርሕ ከዓ ንሕና ተዓዊትናሉ ዘይተዓወትናሉ እዚ ንዓና ነቲ ህዝቢ ጥራሕ ይምልከት። ከም ሰባት ከም ዜጋታት ግና ንሕና ኣብዚ ሶሻል ሚድያ ጎዲልና ዘሎ ሓደ እቲ መሰረታዊ ንቕሓት ኣተገባብራ እዩ። ኣተገባብራ ሕጂ ንኣብነት ምሳኹም እናተዛረብኩ ሕጂ ሓደ ንባሕሪ ዝተመነያ ኢሎም እዮም ሰዲዶምለይ። ኣነ ብዛዕባኡ እየ ዝዛረብ ዘለኹ። ንዓይ ከዓ ከምኡ ኢሎም ሰዲዶም። መን እዩ ንባሕሪ ዝምነ? ሓደ ኢትዮጵያዊ። ናይ ምንታይ ኢትዮጵያዊ ይሰድድ? ባሕሪ ደኣ ኩሉ ምነ። ንባሕሪ ክብሉ ዘይኮኑ እዮም፣ ልዕሊ ሓደ ክፍለ ዘመን ዘይኮነስ ክንደይ ዘመናት ተዋጊኦም እዮም? ክልተ ክፍለ ዘመን ክኸውን እዮም ኢትዮጵያ ካብ ዝዋግኡ። ንምንታይ ንባሕሪ ባሕሪ ባሕሪ ስጋብ ሕጂ የስተንፍሱ ኣለኹም ድራማ ናይ ዝተመነኻ ግን ኣይኮነን ናይ ዘጥረኻ። እንታይ ይብሉ ቦታትና ምስ ጓልሲ ብዙሕ ጠማት እያ፣ ሓደ ግን ወናኒ እያ። ባሕሪ ኤርትራ ኩሉ እዩ ጠማት እዩ፣ ግን ሓደ እዩ ወናኒ። መን እዩ እቲ ደምን ዓፅምን ዝኸፈለላ በዓል ርስቲ ኤርትራዊ ጥራይ ወናኒ። ኣብ ኤርትራ ክንደይ ደሴታት ኣለዉ፣ ዋናታት ኣለዉ። ስለዚ ኢትዮጵያውያን እንተተዛረብዎ ንሕና ክንደግም እንድሕር ኮይና ደጋሚ ዘረባ ምዃንካ መሊስናስ መጋውሒ ናቶም ንኸውን ኣለና። ኣብዚ ሕጂ እዚ ኩሉ ግዜ ክነቕልበሉ ዘለና ኣብዚ ጥንቁቓት ክንከውን ኣለና። ደዲ መፀካ ሸር ኣይኮንካ ትብል። ንምንታይ ካ ሸር ትብል? ሸር ትርጉም ኣለዎ ቅድም። ሸር ማለት እንታይ ማለት? ንኽባዛሕ፣ ንኽባፃሕ ኢኻ። ንኽባፃሕ እንድሕር ኮንካስ ንመን ኢኻ ተብፅሓሉ ዘለኻ? ሚሎ ሓሚማ ኣላ ከብዳ ሓሪቓስ መሊሳ ኣነኻ ክትኩሳ? ናይ ምንታይ ኢለ ትኩሳ? ናይ ምንታይ? ኣብዚ ሕጂ ንሕና ክንፈልጦ ዘለና ነቲ ናይ ፀላእትና ምግዋሕ ክሳብ ሕጂ ዘይተረዳኣና ነቲ ግባሪኡ ከዓ ሶሻል ሚድያ 5 ዓመት 6 ዓመት ሰብ ዘይገዓረ ዘይፀሓፈ ዘይተዛረበ የለን። ግን ኣብቲ ግባረ እንድሕር ርኢና ግን የለና። ንምንታይ ኢና ግን ከምኡ ንኸውን? ኣብነት ኩሉ ግዜ ንዛረበሉ ደንደን፣ ሳሕል፣ ደጀን ገለ እዚ ኩሉ ናይ ትግራዋይ እሳ ናይ ገዛ ርእሳ እዛ ትማሊ ባንዴራ ደንደለት ከሰተ ሄለን ከሰተ ገለ እዚ ናይ ትግራይ እዩ። ገዲ መቀረ ስም ሒዝካ ገለ መለ ተዘይኮይነ ትግራዋይ ወዲእን በቡን ፅዋዕ ከማን የለን። ሕጂ እዚኣ ደዲ ገበረቶ ሓንቲ ሰብ እያ እዚኣ ኣንዲዳቶ ክንደይ ፎሎወርስ ኣለዋ? ብፅሑ ዋላ 1000 ብፅሑ 1000 ሰብ ሪኦሞ ትም ክብል ድሓይሲ ዋላ 100,000 ኣብ መዓልቲ ክሪኡ በቲ ንዓና ብኮ ንዓትና ዝሕመና ፀላእትና ኸ ኣንፈትና ከስሑትና ክዕርፉ እዮም ዝብል ሰብ የለን። ግን ንሕና ክንነቕሓሎም ኣለና። ውሕ ዝበለ ትግራዋይ ደድመፀ ትግራዋይ ንዑ ሸር ንዑ ክነባዝሕ ንዑ ክንብል ዶስ ኣጠቃቁሚና ዘይተፈለጥናዮ ዶስ ዋላ እሱ ንጭንቀትና የርውየልና እዩ ንብሎ ኣተሓሳስባ እዩ ዘሎ። ሕጂ ኣነ ከም ናተይ ርእይቶ ከም ናተይ ትዕዝብቲ ምናልባት ናይ ውልቀይ ክኸውን ይኽእል እዩ፣ ግን ምግዋሕ ናይ ፀላኢኻ ንዝኾነ ናይ ፀላኢኻ ሸር ምባል መሊስካ ንዑ ኢኻ ትሕግዞ ዘለኻ እምበር ንዑ ኣይኮንካን ተዳኽሞ ዘለኻ። ብዘለና ኣብ ሶሻል ሚድያ ፅቡቅ ክንምልሸሎም ኣለና፣ ከምዚ ክንገብር ኣለና። ኖ ስለምንታይ ካብ ኤሪ ቲቪ ዘይንምሃር? ኤሪ ቲቪ እኮ ሜድያ እኮ ናይ ሃገር ሜድያ፣ ናይ ሃገር ሜድያ ግን ኣብ ሃጠው ቀጠው የለን። እታ ክትመሓላለፍ ትኽእል ኣብ ህዝቢ ኣመሓላሊፎም ዓፅዮም ከይዶም ኣለዉ። እሶም ደድመለስዎ ንሓደ ከምዚ ኢሉ ተመሊሱ ኣብ ኢትዮጵያ ራእይዎ ንሓንቲ ሜድያ 30 ሰብ ዓዲሞም ምምፁ ኣብ ፖለቲከኛ ክስቶ በሃል ፖለቲከኛ ክስቶ በሃል። ኣብ ኢትዮጵያ ፖለቲከኛ ሰብ የብሉ። ኣነ ብናተይ ክሪኦ ከለኹ ኩሉ ንውልቆ ክብል ጥራይ እዩ ዘራኽብ። ንሓደ ሽረ መኪና ገይረ እኮ ደብዲበ ነይረ በቃ፣ እቲ ሓደ እኮ ዓሰብ ደብዲበ ነይረ ፖለቲከኛ ኢሎም እዮም ድምፂ ወሳድ። ምክንያቱ ነቲ ህዝቢ ዓቁኖ ምስቲ ናቶም ተኸዲኖሞ ዘሎ ክዳን ኢኻ ትዕቅኖ። እቲ ሕብረተሰብ ናቶም ገና እዩ፣ ገና እዩ እቲ ሕብረተሰብ ናቶም። ሕጂ ስቕ ኢሎም ኣብ ምንታይ እዮም? ኣብ ምልፍላፍ ሶሻል ሚድያ። ዋና ኣለዎ ዲና ሶሻል ሚድያ? ሶሻል ሚድያ እኮ ቀይዲ ኣለዎ እኮ፣ ዋላ ኣብዚ ዘለናዮ ቀይዲ ኣለዎ እኮ። ቀይዲ ነገር ሓስብላ ተደልዮም ድሌቶም ገበርና። ደብረፅዮን ዋላ 50 ግበር ዋላ 40 ግበር፣ እዚ ናይ ፌስቡክ ላይቭ ክገብር ውዕል በቃ እዚኣ ኣለታ ናቱ። ኢትዮጵያውያን ከዓ ትፈልጡ እዮም። ስጋ ሰብ ሸይጦም፣ ስጋ ኣድጊ ሸይጦም፣ ስጋ ኣንጭዋ ሸይጦም ዝነብሩ ህዝቢ እዮም። ኣይኮነን ዶ ከምዚ ኣትዮም ኣብ ከምዚ ናይ ፃዕዱ ላይክ ተባሂሉ ድብላዕ ኣሎ ተባሂሉ ከምዚ ተገይሩ ተባሂልካ ኣብ ዩቱብ እቲኻ ላይክ ግበሩለይ፣ ሳብስክራይብ ግበሩለይ፣ ከምዚ ግበሩለይ፣ ከምዚ ክበዝሕ ተኸታተልተይ ክትበዝሑ፣ ከምዚ ክትገብሩ፣ ከምዚ ከዓ ግበሩለይ፣ መደብና ክዓቢ ገለ መለ። እዚ ዳ ናቶም እዩ። ወሸለ ምዕብል ልመና ረኺቦም ኣድጋ ሓሪዶም ክበልዑ ዲሓፈሩ፣ ዝብኢ ሓሪዶም ክበልዑ ዲሓፈሩ። እዚ ዝሕጂ ከም ሶሻል ሚድያ ነዚ መንግስቲ ኤርትራ ክምልሰሉ ዋ ብጥራጥ ይስሓቕኒ። ዋይ ደኣ ንሕና ደቂ ሻዕብያ እንዲና ንብል ዳ ደቂ ህግደፍ ንብል ኢና ብኣፍና። ህግደፍ መን እዩ ግን ኣይንፈልጦን ኢና ብግብሪ። ህግደፍ ሓያል ዘለዎ እዩ። መስተውዓሊ፣ ርጉእ በዓል ዓቕሊ፣ ወናኒ ትዕግስቲ፣ ካብ ብኣፉ ክምድር ብግብሪ ክሰርሕ ክፅዕር ዝፈቱ እዩ። ንሕና ደቂ ህግደፍ ንብል ግን ስራሕ ህግደፍ ኣይንሰርሕ። ደቂ ህግደፍ እንዳልና ስራሕ ዓጋመ ንሰርሕ። ውሕ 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 ውሕ። ምናልባት ናይ ገዛ ርእሱ ሕማም ኣለዎ ርዳእኒ። ስደት ቀስ ኣቢሉ ዝቐትል መድሃኒት እዩ። ናይ ገዛ ርእሱ ቴክኖሎጂ ናቱ ሕማም ኣለዎ። ካብዚ ክትወፁ እግዚኣብሔር፣ ካብዚ ክንወፅእ እግዚኣብሔር ይሓግዘና። ሕማም ኣለዎ ናይ ገዛ ርእሱ። ምስ ኣቦኡ ከይዕልል ሰብ ከም ዝገብር፣ ምስ ኣዲኡ ከይትዕልል ሰብ ከም ዝገብር፣ እዚ ሕማም እዩ። ካብዚ ዝኸፍእ ሕማም ኣሎ። ክንደይ መፅሓፍ ኩሎ ንዓኻ ከዕብየካ ዝኽእል ገዲፍካ ኣደይ ክስቶ ከምዚ ኢላቶ፣ ኣደይ ክስቶ ከምዚ ኢልዎ፣ ኣቦይ መንጠግበሽ ከምዚ ኢልዎ፣ ሓደ ኣምሓራይ ከምዚ ኢሉ፣ ሓደ ትግራይ፣ ካብ ዝኸፍእ ሕማም ኣሎ። ሕማም እዩ እኮ። ሓንቲ መፅሓፍ እንተነንብብ ኣብ መዓልቲ ንዓና ሓደ ሓንጎልና ምሰፍሐ። ኣብዚ ግን እንታይ ኢና ንሰምዕ? ሕማም እዩ። እዚ ናይ ኢትዮጵያ በሎ ቀናጅማች ሸግራጅማች ከም ዝበሎ ሓደ ትግራዋይ ሓንቲ ትግራይ ኖ። ወላ እቲ ጋዜጠኛታት ሕጂ ኣብ ከምኡ ስርሖም ክኣርዩ ሓበሬታታት ገለ ጭቡጥ ሓበሬታ ድህብ ኣሎ የለን። ኢሎሞ ጥራይ እያ። ጭቡጥ ሓበሬታ ኮይኑ ምክንያቱ ኣብ ኩሉ ዓለም ክህልወካ ኣለዎ። ሓደ ንኣብነት፣ እዛ ቮይስ ኦፍ ኣሜሪካ ናይ ትግራይ ሜድያ ንበለ ክስቶ መደብ ኣለና፣ ክስቶ መደብ ኣለና፣ ክስቶ ከም ዝበሎ ጭቡጥ ኣየምፅኣን እየ። ባዕለን ደው ኢለን ንረኽባ ከምዚ ውዒሉ ሎም መዓንቲ በርበረ ከምዚ ውዒሉ ከምዚ ከዓ ኮይኑ ውዒሉ፣ ሓደ ሰብ ተተኩሱ ጥይት ከምዚ ኮይኑ ተወዲአ። እሩይ ምንጪ ናታ ሰራሕተኛታት ዘለዋ ብሕጋዊ ኦፊሻል ተነባብሮም ኩሉ ግብኦም ተማልኣሎም እንድሕር ኮይና እቲ ሜድያ ሕጋዊ ሜድያ ኢኻ ትብል። እዚ ግን ኣብ ላይቭ ኮፍ ኢሎም እንዳወዓሉ፣ ኣብ ፌስቡክ ኮፍ ኢላ እንዳወዓለት ከምዚ ሓንቲ ሰበይቲ ቡን እንዳቆሎት ትዛረበሉ፣ ከምዚ ንሕና ንዛረበሉ እንታይ ሜድያ ኢኻ ክትብሎ? ሃገራዊ ሜድያ ኣይኮነን። ነዚ ከዓ እዩ ተረዲኡ መንግስቲ ኤርትራ ኣብ ከምዚ ሕንቅል ሕንቅሊተይ ደይወፍር። እታ ዝገብራ ጥራይ እያ ተዘራሪቡ ሰላሕ ኢሉ ይወፍር። ንኣብነት ኣብ ኤሪ ቲቪ እንታይ እንታይ ድመሓላለፍ እወ ሓፂሩ ውሒዱ ስለምንታይ ዘይመለሰትሎም? ምስ ክንደይ ፀልላት እድጉ እያ እሞ ክትምልስ? ምስ ክንደይ ደሓመሙ ተጋሩ እያ እሞ ክትምልስ ኤሪ ቲቪ? ኣበየናይ ደረጃ ከተውርድዋ ዘለኹም? ከም ናትና ደረጃ ኖ። ብኣሞይ እንድሕር ረኽሞ ደብረፅዮን የለን ሞይቱ ተባሂሉ ገለ መለ ባዕሎም እዮም ዋልታ ትበሃል ናቶም እዮም። ኣነስ ኣለኹ ይሞትኩን ኢሉ ካብዛ ፌስቡክ ከምዛ ናተይ ኣብታ ገዝኡ ኮፍ ኢሉ ኣለኹ ይሞትኩን። ኣብዚ ደረጃ ክንወርድ ደሊኹምና? ኣይኮንና። ኣብዛ ኣይንወርድ ኢና። መንግስትና ከዓ ኣብ ከምዚ ዓይነት ደረጃ ኣይወርድ እዩ። ንሕና ከይንወርድ ኢና ከማን ንጉስጉስ ዘለና። ወላ እቲ ህዝቢ ኣብ ከምዚ ደረጃ ክወርድ እዩ። ንጠቐመሉ ሶሻል ሜድያ 30% ኣጠቓቕማ ኣለዎ። እንታይ ኣጠቓቕሙ እንድሕር ኢልና ሓደ ቀዳማይ ስድራ ቤት ንኾነሉ ኣሎ። ካልኣይ እንታይ ንግበር ኢልና ከዓ ዝኾነ ነገር ክንገብረሉ ንኽእል ኣሎ። ፅጉምና ክንሕግዘሉ ንኽእል ኣሎ። ብዛዕባ ዓድና ኢሂን ምሂን ንበሃለሉ ኣሎ። ሓገዝ ይኹን ገለ ይኹን። ካልእ ግን ኩሉ ነናቱ ከፊቱ ኣብ ምንታይ ኣትዩ ዘሎ? ኣብ ረብሓ። ወላ ሕጂ ነቶም ሃገራውያን ኣነ ክስቶ ክስቶ ክብል ኣይደልን እየ፣ ግን ዝበዝሑ ሃገራውያን ሕጂ ኣብ ምንታይ እዮም ኣትዮም ዘለዉ? ኣብ ላይክ ሳብስክራይብ ለመና። ደቂ ህግደፍ ተባሂሎም ባንዴራ ገይሮም ዕንድሩ ጭድሩ ንረብሖም እዮም። ኣብ ረብሓ ዝተዋፈረ፣ ኣብ ረብሓ ዝተቆማጥዐ ንሃገር ኣይጠቅም፣ ንዘመድ ኣይጠቅም፣ ንጎረቤት ኣይጠቅም፣ ንዕኡ ጥራይ። ንዕኡ ከማን ተጠቒሙ እንተዘይተጠቒሙ ብኣ ገይሩ ሓንጎል ለሚሱ ዝኸይድ። ሓንጎል እኮ ናቱ መግብታት ኣሎ። ከመይ ገይሮም ስድራኻ መጊቦሞ? ፈቃር ሰብ እንድሕር ክትኮን ኮንካ መግቢ እዩ። ለዋህ ሰብ ክትኮን ተኾንካ፣ ደይናትካ ኣይናትካን ምዃኑ እንድሕር ትፈልጥ ኮንካ መግቢ እዩ። ናይ ሓንጎልካ መግቢ። ከምዚ እናገበሩ ዘዕበዩኻ ስድራ እንድሕር ኮይንካ ንስኻ እሩም ዝኾነ ኣካይዳ ትኸይድ ተኾንካ መግቢ እዩ። ዘይእሩም ስድራ ቤታት ዘዕበዮም ከ ኣለዉ። ለቑመፅመፅ ዝብሉ፣ ስረቕረቕ ዝብሉ፣ ሰሪሖም ክበልዑ ዘይደልዩ፣ ርሂፆም ክበልዑ ዘይደልዩ፣ እንታይ ደኣ ብመልሓሶም። ንመን ከዳናግሩ? ነቶም ኣይነቓሕናን ንበሃል ዘለና ሕጂ። ደቂ ኤረይ ሸር በልለይ፣ ደቂ ኤረይ ላይክ ግበርለይ፣ ደቂ ኤረይ ከምዚኣ ግበርለይ፣ ደቂ ኤረይ ብዩቱብ ከዓ መፂአኩም ኣለኹ፣ ደቂ ኤረይ ከምዚኣ ከዓ ተቐልቂለኩም ኣለኹ፣ ደቂ ኤረይ ኣነ ከምዚኣ እንደ ድለ፣ እዛ ደርፊ እዚኣ መዓት እየ ድፈትዋ። ኣብዚ እቲ ግዜ ነዊሕ ኸውን። ዲስላይክ ናይ ኢትዮጵያውያን ዘጉህየኩም ሰባት ኣለኹም ብዙሓት። ካብ ሃመማ ሓኸለ ግን እሱ ይኮነን ንዓይ ከዓ ዘጉህየኒ። እቶም ሃገራውያን ተመሲልኩም ኣንጻር ሃገር ትጓዓዙ። ኣንጻር ሃገር እንታይ ማለት እዩ? ንኣብነት ሓንቲ ክነግረኩም እየ። ንኽተቕልቡላ እንድሕር ትጥቀምሉ ኮንኩም ሶሻል ሜድያ ንምሕመይ ጥራይ ከይትጥቀምሉ፣ ንቁም ነገር እንድሕር ከተንብቡ ኮንኩም፣ እዛ ናይ ኣወል ግጥሚ ራእይዋ ናይ ለንቀን። ኣወል ርሂፅላ እዩ። ኣወል ደኺምላ እዩ። ኣወል ባጀት ሰሊዕላ እዩ። ኣብ ህድሞና ኢንተርታይንመንት እንድሕር ኣትያ ካብ ህድሞና ኣውፂኦም ክንደይ ግን ኣብ ናቶም ፔጅ ጠቂዖም ኣለዉ። ጠውቕዋ ንዓኣ። ናበይ ትወስደኩም? ናብታ ናይ ህድሞና ኣይትወስደኩም እያ። ናበይ ዳ ትወስደኩም? ናብታ ፌስቡክ ናቶም። ኣብኣ ላይክ ክትገብር ኢኻ፣ ኣብኣ ቪውስ ክትገብር ኢኻ፣ ኣብኣ ኣታዊ ግበሩ። እዚኦም መን እዮም? እቶም ደቂ ህግደፍ ኢና። እዚኦም ከምዚ ተቃወምቲ ዶ፣ እዚኦም ገለ ዶ? ኤርትራ፣ መንግስቲ ኤርትራ በሊሕ ዘይህልዋ ክሳብ ሕጂ ኣይምሃለወትን። ንሳቶም ግን ኣይኮኑን ንኤርትራ ዘድልይዋ። ዋላ እቲ ዳውን ዳውን ዝብል ካብኦም ይሓይሽ። እሱስ ንለውጢ ኢሉ ከማን። እቲ ንዓኻ ተመሲሉ ኣብ ውሽጥኻ ካብ ዓጋመ ንላዕሊ ዝሰርሓሉ ኣንጻር ስነ ጥበብ ዝጓዓዙ ዘለዉ ከዓ እንተበዝሑ 10 20 ዝኾኑ ከዓ ኣለዉ። ብፔጅ ኣንጻር ስነ ጥበብ ናትና ዝጓዓዙ፣ ኣንጻር ባህልና ዝጓዓዙ፣ ኣብ ናቶም ፔጅ ከዕብዩ በዛ ስማርትፎን ጌርካ ኣብ ናትካ ምልጣፍ። እዛ ደርፊ እዚኣ ክትስሕበኒ በቃ ብጣዕሚ እያ ተጸልለኒ። ክተጸልለካ ነቲ ናቱ ግበሮ። ሸር በላ ነታ ዩቱብ ኣብኡ ደላ። እቲ ሰብ ትኺሉ ናብ ዩቱብ ክኸይድ ይሽዑ። ኣብ ዩቱብ ከዓ ክሰምዓ እዩ። ቪውስ እንተለዎ ቁሩብ መሃያ ተረኸበላ ፅቡቕ፣ ላይክ ተለዋ ፅቡቕ፣ ሳብስክራይብ ተጌርካ ኣለካ ፅቡቕ ንዓኻ ጠቕመካ። ካብኡ ሓለፈ ተረፈ ግን እዚ ስቒልካ ንሰባት ሓንጎል ዘይብሉ ሰብ ረኺብካ እዚኣ እባ ረኣይዋ፣ እዛ ደርፊ እባ እዚኣ ስምዕዋ፣ እዚኣ እባ ግበርዋ፣ ኣነ እባ እዚኣ ክገብረልኩም እየ። እዚ መታለሊ ኩሉ ግዜ እንታይ ይመስለኩም? ንነብሱ ይቅድም ደታልል፣ ንነብሱ ይቅድም ደታልል። ሃገር ከዓ ብከምዚኦም ተታሊላ ስለ ዝሰሓቅካላ ስለ ዝተዛረብካላ ኣይኮነን። እንታይ ኢኻ ስኻ ብደቂ ካብ ሃመማ ሓኸለ ደውፅኻ ዋናታት ኣለዉ። ካብ ሃመማ ስሓኸለ መዓስ ኩሉ ወዳእዮም ኣብ መጨረሻ ብክሳትካ ትሕነቀሉ ሰዓት ኣሎ። ኣብ መጨረሻ ክስካ ምሕናቕ ኣሎ። ስለምንታይ እቲ ምሕናቕ ዝመፅእ ዘሎ? እቲ ካልእ ሰብ ምናልባት ኣብ ገዛ ምፅራይ ስለ ዘይኣተወ፣ እቲ ካልእ ኣብ ካልእኻ ናይ ደገ ምክልኻል ስለ ዘሎ፣ ግን እቶም ካብቲ ዲስላይክ ዝገብሩ ዓጋመ ካብኡ ውፅኢኹም ኣብ ናትኩም ፔጅ ትገብርዎም። ንስኻትኩም ቀንዲ ቀዳድም ንስኻትኩም ሓንጎልኩም ክትፍትሹ፣ ነዚ ቴክኖሎጂ ንስኻትኩም ኣይኮንኩም ምሂዝኩሞ፣ እቶም ድምሃዝዎ ካልእ ኣለዎም፣ ግን ኣንጻር ስነ ጥበብ ናቶም ኣይተጓዓዙ። ንሱ ሸር ትርጉም ኣለዎ። ከምታ ዘላታ ሸር በላ፣ ከምታ ዘላታ ስምዓያ። እታ ዩቱብ ናቶም ናብኣ ክትወስደኩም እያ። ዋላ እቶም ዝገዝእሎም ክዓብዩ እንተኮይኖም፣ ነቶም ባጀት ስነ ጥበብ ናትና ገንዘብ የብሎምን ይበሃል። ነታ ነሶም ደውፅዋ ደኺሞም ፅዒሮም ከማን ስኻ ከም ዝሓለኻሎም ኣየ ኣንበሳ ኣየ ጅግና ኢልካ ብልዕሊ እያ ትፅሕፈላ። ጅግና ኣንበሳ ግን ደምን ረሃፅን ርሂፅላ ይከርተት እዩ። ነቲ ክርተት ዝበለላ መሃያ ግን ስኻ ትሰርቆ ዝኾንካ ብኸመይ ኢኻ ሕጂ ካብቶም ዲስላይክ ዓጋመ ድሓሽካ ኾንካ? ብኸመይ ኢኹም እስኪ ሕጂ ኣብዚኣ ንዓኹም ክሓተኩም? እቶም ዲስላይክ ድዮም ካንሰር ሃገርሲ እቶም እንዳመሰልኩም ኣብ ረብሓኹም ትጓዩ ዘለኹም? እዚ ሕጂ እቲ መጀመርያ እቲ ዘይነቕሐ ሕብረተሰብና ስቕ ኢሉ ርኢ ከሎ እዩ። ኣብ ዩቱብ እንድሕር ዘይትወካ ሰራቂ ተኻቢሉ እዩ። ምክንያቱ ካብኡ እዩ ወሲዶ ዘሎ። እቲ ዝረሃፀ ካብቲ ሃገር የለን። ከመይ ገይሩ? ደሞዝ የብሎም፣ ርሂፆም ኣሎ፣ ከርተት ኢሎም ብኣፈጨለ ግን ደገፍቲ ናይቲ ሃገር መሲሎም ዓነውቲ ናይቲ ሃገር ማለት እዩ። ስለዚ እቶም ዳውን ዳውን ዝብሉ ሕሽስ እዚኦም ዳውን ዳውን ዝብሉ ዓዲል ኪዳን ናይ ሰብኡት እዮም ዝሰርሑ ዘለዉ። ዳውን ዳውን ንበሉ። ኣቦኦም ኣዲኦም ኮፍ ኢሎምላ እኮ። ዝኸፍአ ዘሎ ግን ንዓኻ ተመሲሉ ከሓሊ መሲሉ መንቆር ዝበሃል ኣብ ውሽጥኻ ኣሎ። እዚ ከዓ እቲ ህዝብና ስለ ዘይነቕሐ ትም ኢሉ ይሪኦ፣ ትም ኢሉ ይሰምዖ፣ ትም ኢሉ ይሪኦ። እሱ ይኮነን። ኣንጻር ስነ ጥበብና ዝጓዓዙ ዘለዉ ሚድያታት ብደቂቕ ህዝብና ከቕልበሉ ግባእ። ኣብ ዩቱብ እንድሕር ዘይወስደካ ኮይኑ ዩቱብ ሰሪቕዎ ኣሎ። እዚ ሰብ እዚ ኤርትራዊ ድዩ? እወ ሰሪቕዎ እዩ፣ ግን ሰራቂ ምዃኑ ክትፈልጥ ኣለካ። እዛ ደርፊ እዚኣ ክትስሕበኒ ክትስሕበካ ተኮይና ሸር በለሉ። ዋና ኣለዋ ድረሃፀ። እዚኣ ግጥሚ እዚኣ ደስ ትብለኒ፣ ዋና ኣለዋ ነዚኣ ድረሃፀ። ብግጥሚ ናይ ሰባት ብረሃፅ ናይ ደቂ ሰባት ምብላዕ ሕሉፋት ሃገራውያን ምምሳልካ ሓደ ካብቲ ዘይንቕሓት እዩ። ምናልባት ኣብ ትበፅሕዎ ዘለኩም መስለኩም ይኸውን ገለ መለ፣ እዚ ግን ድኽመት እየ ዝብላ ኣነ። ካብቲ ደይ ምንቕሓ እዩ። ነቕሑ ግን ኣለኩም። ንኽፀርፈኩም ወይ ንኸቃለኩም ኢለ ዘይኮንኩም ንቕሑ። ደይ ረሃፅኩም ኣይትብልዑ። ደይ ናትኩም ኣይናትኩም። ናትኩም ተደሊኹም ብዙሕ ሲስተም ኣለኩም፣ ድሌትኩም ብልዑ። ተደሊኹም ደረፍቲ ኩኑ፣ ተደሊኹም ገጠምቲ ኩኑ፣ ተደሊኹም ማሰኛታት ኩኑ፣ ተደሊኹም ሓመንቲ ኩኑ፣ ተደሊኹም ለመንቲ እውን ኩኑ፣ ድሌትኩም ክትገብሩ ትኹን ብናትኩም። ካብ ናትኩም ወፃኢ ግን ኣብ ምልማን ኣብ ምሕማም እንድሕር ዝወፍር ኮይኑ ሓደ ካብቲ ዘይንቕሓት ንብሎ ዘለና እዩ። ስለዚ ኣይነቕሓና እንዶ ንቑሓት ኣብ ሶሻል ሚድያ ንቑሕ እዮም። ካብቲ ድረሃፀላ ዩቱብ ገዲፍካስ ኣብ ሓደ ፌስቡክ እንድሕር ትርኢ ኣለኻ ኮንካ እኮ ኣይነቕሓኻ። እስኪ ናይ እዚ ኩሉ ደርፍታት ንሰምዖ ዘለና ኣቲኹም ረኣይዎ። ክንደይ ቪውስ ኣለዎ? የለን፣ እዚኦም እዮም ዝሰርቅዎ ዘለዉ። እዚኦም ሰሪቖም እዮም ዝወስዱ። ከመይ ኢልካ ትሪኦም? ኣብኦም ኢኻ ትሪኦ ዘለኻ። ኣብኦም እንድሕር ትሪኦ ኣለኻ ኣይትሪኦን ኢኻ። የለን፣ ቪውስ ትገብር የለን፣ ላይክ ትገብር የለን፣ ሳብስክራይብ ትገብር የለን። ህዝብና ኣብ ዩቱብ ኣይከታተልን እዩ። ምክንያቱ ካብ ዩቱብ ንላዕሊ ሰረቕቲ ኣለዉ። ካብ ዩቱብ ኣምፂኦም ኣብ ዝገብርዎ። እዚ ኣብ ስርቂ ስማርት ኮንካ ሕሉፍ ሃገራዊ ምዃን ሓደ እዚ እውን ዘይምንቓሕ እየ ዝብላ። ንቕሑ ግን፣ ንቕሑ። እቶም ኣብ ከምኡ ተዋፊርኩም ዘለኹም ንቕሑ። እቶም ከምኡ ፔጃት ንቕሑ። ዩቱብ እያ ትኸፍለና፣ ፌስቡክ ትኸፍተና። ኖ፣ ናይ መን ረሃፅ ይኸፍለካ ኣሎ ቅድም? ንስኻ ንባህልኻ ትቐትል ከም ዘለኻ ዋላ እንተፈለጡ ዩቱብ ጋሕ ኣብሎ ባህልኻ፣ እንታይ እዮም ንሳቶም? ዋላ ፌስቡክ እንተፈለጡ ዋላ ጋሕ ኣብሎ ህዝብኻ፣ ኣይግድሶም እዩ። ኣብ ባህልኻ ምቕታል፣ ኣብ ስነ ጥበባውያን ከዓ ምቕታል እንድሕር ትጎይለኻ ግን ቀዳማይ ቀታሊ ካብቶም ዲስላይክ ናይ ዓጋመ ንሕና ንኸፍእ እሞ ኣብዚ እቶም ዘይነቕሓኹም ዘለኹም ንቕሑ። ሓንጎልኩም ንስርቂ ተድህቦ፣ ሓንጎልኩም ንሎቕመፅመፅ ኣይተድህቦ። ኩሉ ሎቕመፅመፅ ኣብዚ መፂኻ ሎቕመፅመፅካ ሕሉፍ ሃገራዊ ምዃንካ ከምኡ ይኮነን ሃገራዊ። ቆሪፅካ ደርፊ ናይቲ ሓደ እቲኻ ናይቲ ሓደ እሞ ኣብ ከምኡ እንተዘይተዋፈርና ብከምኡ ከዓ ብደቂቕ እንተቕለብናሉ ህዝብና ከዓ ኣዝዩ ተመራፂ ኮይኑ ዝስምዓኒ። ምክንያቱ ካብ ዩቱብ ወፃኢ ዝወፅእ፣ ኣብ ፔጃት ዝወፅእ፣ ኣብ ፌስቡካት ዝወፅእ ኩሉ እዚ እቶም ዝረሃፅሉ ሃገራውያን ተመሲሎም ጅግና ዶ ገለ ዶ ኢሎም ፅሑፍላ። ጅግና እዩ እወ፣ ጅግና ግን ብዘይ መሃያ ንሃገሩ ዝጋደል እምበር ነቲ ናይ ጅግና ዝሰርሖ ኣብዚ ምስራቅ ንስኻ ከዓ ተገምጢልካ ካብ ወያነ ትኸፍኦም ኣለኻ። እሞ ኣብዚ እቲ ንቕሓት መሰረቱ ኣብ ኣጠቓቕማ ፌስቡክ፣ ኣብ ሶሻል ሚድያ ኣይንክእሎን ኣለና። ኣብ ኣተጋገበርኡ ፍፁም የለን፣ ኣይተኻእለን። ክንክእሎ ግን ኣለና ኣብዚ ሓድሽ ዓመት ዝመፅእ ዘሎ። እዚ ሕጂ መፅእ ባ፣ እዚ ሕጂ ረጊፅናዮ ዘለና ማለት እዩ። እዚ ረጊፅናዮ ዘለና ሓድሽ ዓመት ሓደ ኣእምሮና ነስተኻኽለሉ። እቶም ኣብ ከምኡ ጌጋ ኣቲኹም ዘለኹም፣ እቲ ሕብረተሰብና ኸ ነዚ ዘይፈለጥካ ዘለኻ ኸ ክትፈልጥ። ካልእ እቶም ውሕውሕ ዝበሉ ኣንፈትና ከስሕቱና ዝኽእሉ ከምዛት ናይ ትማሊ ናይ ብቕድማል ዝነበረ ኣብ ከምኡ ኸዓ ውሕውሕ ኢልና ደድሕሪኦም እንተዘይጎይና ሓደ ኣብ ካልእ ኣንፈትና መታን ንኸይድ። ኣንፈትና ከስሕቱ ሕጂ እውን ኣይድቅሱን እዮም። ካልእ እውን ክመፅእ እዩ። ድሕሪ ወርሒ ካልእ ክመፅእ እዩ። ድሕሪ 6 መዓልቲ ካልእ ክመፅእ እዩ። ድሕሪ 6 ወርሒ ካልእ ክመፅእ እዩ። እዚ ግን ንሕና ንምንታይ ነቒሕና ክንፀንሕ ኣለና? እንተሓመቕና 150 ክንብል ከለና እኮ ቁሙጥ ክህልወና ኣለዎ። ሓደ 50 ከመይ ኣለኻ? 150 ንምንታይ ቁሙጥ ክኾነለይ ኣሎ እቲ 50? ስለዚ ሓደ ንቕሓትና እውን 150 ክኾን ኣሎ። ቅድሚ መን? ቅድሚ ፀላእትና። 50 ቁሙጥ ክህልወና ኣሎ። እንታይ እዮም ዝደልዩ ፀላእትና? ኣንፈትና ከስሕቱና፣ ኣንፈትና ክንስሕት የብልና። ኣብ ቆይቋን ኣብ ወረን በለካን ለኽዓካን ክንውዕል ደብልና። ኣብ ከምኡ ኸ ክነድብ የብልና። ምክንያቱ ሎሚ ዝተምሃርካዮ ፅባሕ ኸ ኣዝዩ ጠቓሚ ምዃኑ ክትፈልጦ ኣለካ። ንይምሰል ኢልካ ምማሰይ ኣይኮንካን ተምሲል። ኩሉ ግዜ ኣነ ዝብሎ ንይምሰል ኢልካ ደምሲ ልዕሊ ዕድመ ወይ ገለ ገለ ኸውን፣ ግን ክንነቅሕ እንድሕር ደሊና፣ ክንነቃቃሕ እንድሕር ደሊና ክልቴና ወይ ኩላህና ማለት እዩ፣ ኣነ ንስኹምን ኩሉ ግዜ እንታይ እዩ ሃናፂ ዝኾነ ብሄርናን ተማሂርናን ክንከይድ ኣለና። ኣብ ግብርኻ ክነውዕሎ ኣለና። ሎሚ ዝበልናዮ ማስቲካ እንዳሓየካ ኣይኮንካን ኣብዚ ኮፍ ኢልካ ትመሃረሉ። ሎሚ ዝበልናዮ እንታይ እዩ? ብዛዕባ ሃገር ተኮይኑ ሃገራውነት፣ ብዛዕባ ንቕሓት ተኮይኑ ንቕሓት እዩ። ብፅሞና ከምዚ ናይ ትምህርቲ ተማሂርናን ተመሃሂርናን እንተኸድና፣ ስለዚ እቲ ሕብረተሰብ እንታይ እዩ? ከሲቡ ኣሎ ማለት እዩ። ንቑሕ ሕብረተሰብ ኣሎ። ንቑሕ ሕብረተሰብ ዘሎ ከዓ ምዕብልቲ ሃገር ኣላ። ደንቆሮ ሕብረተሰብ ዘሎ ሃገር ዕንውት እያ። ብዘይካ ውልቁ ካልእ ኣይሓስብ እዩ። ኮለል ከይበልና ብዛዕባ ሊብያ ኣሎ፣ ብዛዕባ የመን ኣሎ፣ ንቑሕ ሕብረተሰብ የለን። ሊብያውያን ብድቁሶም ዝበልዑ ዝነበሩ ኣብ 21 ክፍለ ዘመን ናይ ገነት ዓዲ ንሊብያ ዘይፈልጥ ሰብ የለን። ባኒ ብናፃ ኢኻ ትበልዕ፣ ብናፃ። ርብዒ 25 ሳንቲም ከፊልካ 40 ባኒ ትወስድ። ቆፂርካ ከማን ዋላ 100 ትውሰዶ፣ ኣይርእየካን እዩ። ነውሪ ኣብ ሊብያ ኣይቁፀርን። በዓል ባኒ ቆፂሩ ኣይበካን፣ ባዕልካ ቆፂርካ ኢኻ ትወስዶ። ነዳዲ ከምኡ ከም ማይ ኢኻ ትቐድሖ። ናይ ቴሌቪዥን ኣይክፈልን እዩ፣ ናይ ኤሌክትሪክ ኣይክፈልን እዩ ኣብ ሊብያ። ዝኾነ ሊብያዊ ኣይከፍልን እዩ። ገዛ ኽራይ ኣይትኸፍልን ኢኻ ሊብያዊ ተኾንካ። መኪና ተዘይብልካ መንግስቲ በቃ። እዚ ኣሎ የለን። መን የዕንዎም? ከምዚ ደይነቑሑ ሕብረተሰብ። ሕጂ ዶ ከፊእዎም? ሊብያ ትበሃል ኣላ ድያ? ሊብያ ኢልካ ክትፅውዕ ካብ ዝኽእል ሊ ኢልካ ጠጠው ክትብል ሓቂ። ስለዚ ነዚ ከይመፅእ ኸ ኢና ንሕና ሕብረተሰብ ናትና ንቑሕ ውዱብ ኮይኑ ክፀንሕ ኣለዎ። ንቕሓትን ውዳበን ግን ብኣፍ ጥራሕ ዘይኮነስ ብተግባር። ተግባር ክንብል ከለና ኸ ኣብ ግብሪ፣ ብግብሪ ክንዓየሉ ኣለና። ብግብሪ ክንሰርሓሉ እንድሕር ኮይንና ኸ ንዓና መኣዝንና ከስሕተት ዝመፀ መኣዝንና ኣይንስሓት። ኣጠቓቕምኡ ሶሻል ሚድያ ንፍለጦ። እንተተጠቒምናሉ 30 ካብ ሚእቲ እኹል እዩ፣ 70 ካብ ሚእቲ ጓሓፍ እዩ። ጓሓፍ ክንብል ከለና ሃገራዊ ተመሲሉ ዘይሃገራዊ፣ ሓላይ ተመሲሉ ዘይሓላይ፣ ሃናፂ መሲሉ መዕነዊ፣ ሓቀኛ መሲሉ ሓሳዊ፣ ኣብ ረብሕኡ ድጎይ። 24፣ 4 ሰዓት፣ 5 ሰዓት ኮፍ ኢሎም ኣብ ፌስቡክ ኮ ድውዕሉ ኣለዉ እዮም። ንረብሖም እዮም። ኣብ ፓልቶክ ሙሉእ ይተሓድሩ ኣለዉ። ንረብሖም እዮም። ብዛዕባ ሃገርን ሃገራውነትን ካልእ እዩ። ስለዚ እዝን ወዲ ከምዝን ኣፅኒዕና፣ እዝን ወዲ ከምዝን ነቂሕና ተወዲብና ኸ ንሕና ተሪፍና ዘሎ ዕዮ እንታይ እዩ? ምናልባት ኣብ ወልቀይ ናተይ ትምኒት ጥራሕ ክኸውን ይኽእል እዩ። ኣብዚ ዘለናዮ ደረጃ ኤርትራ ኣብቲ ናይ መንኮርኮር ህንፀት ኢና ዘለና። እዚ መንኮርኮር ህንፀት ከዓ መንግስትና ነቲ ጀርዲን መድሚዱ ሂብና። እንተደሊና ማንጋ ንትከለሉ፣ እንተደሊና ኣራንሺ ንትከለሉ። ምክንያቱ እዚ ኩሉ ዲጋታት ዘሎ ተመድሚዱ እኮ ንዓና እኮ። እዚ ኩሉ ፅርግያ ዝስራሕ ዘሎ እኮ ንዓና እዩ እኮ። ንዕኦም እንተዝሕሾም ኣቦታትና ጥዑይ ክዳን ምስ ተኸድኑ፣ ጥዑይ መግቢ መብልዑ፣ ኣብ ፅቡቅ ገዛ ምስ ሰፈሩ፣ ኣብ ፅቡቅ ዓራት ምደቀሱ እኮ። ኖ፣ ንመፃኢ ወለዶ ተባሂሉ ኣቦታቶም እዞም ኤውሮጳውያን ቆንዲፎምሎም፣ ሕጂ እውን ብማዕበለ መስለና ኸው ቆንዲፎምሎም እዮም። ግን ኣቦታቶም ሳንቲም ብሳንቲም እንዳተፀባፀቡ እዮም ኣብዚ በፂሖም። ልክዕ ኣቦታትና ከዓ ዕድለኛታት ኮይና ኣብ ኣፍሪቃ ከምኡ ረኺብና። ኣብ ኣፍሪቃ ከምዚ ዓይነት ዕድል ክትረክብ ተፈጥራዊ ፀጋ ናይ እግዚኣብሄር እዩ። ከምዚኦም ዓይነት መራሕቲ ክትረክብ። ኣብ ኣፍሪቃ ከም ዝረኣኹሞ ሓደ ተነጊሱ ዓሌት ሙሉእ ንግስ፣ ከምዛ ናይ ዓድዋ ንግስነት ረኣዩ። ንግስነት ዓድዋ ዓሌት ሙሉእ እዩ ዝንግስ። ካልእ የለን። ህዝቢ ኢትዮጵያ እንታይ እዩ? ተደልዩ ተሓረድ፣ ተደልዩ ቀተል ከምኡ። ኣብ ናይጀርያ ከምኡ፣ ኣብ ሱዳን ከምኡ፣ ኣብ ኣልጀርያ ከምኡ፣ ኣብ ሶማል ከምኡ፣ በስታ። ኣብ ዓድና ግን ከምኡ ድዩ? ኣይኮነን። ስለዚ ንሕና ከዓ መንኮርኮርና ንምዕባለ ተወዲብና ገለ ነገር ክንገብር ኣለና። ዝመፅእ ዘሎ 2010 መንኮርኮር ምዕባለ እንተሪእካ ኣብ ኤርትራ ሲ መንኮርኮር ምዕባለ ከዓ ንሕና ካብቲ መንኮርኮር ከዓ ክህሉ ኣለና። ሞተረ እንተሎ ጎማን ማኪናን ምዃን ቸርኬን ምዃን ሲ ኣይንሓምቕን። ስለዚ ናብኡ ገፅና ክነድህብ እንድሕር ኮይና ከዓ ኣብዚ ከዓ ስጡማት ውድባት ጥርኑፋት እዚ በለካ ለኽዓካ እዚ ናይ ዓሌት እዚ ናይ ምቅዋም እዚ ናይ ገለ እዚ ገለ ኖ። ንሕና መስመርና ፅሩይ ጥርኑፍ ውዱብ ሓያል ንቑሕ ኮይኑ ህዝብና ካብ ዝኸይድ ኣሎ። ተሰዲድካ ትርጉም የብሉ። ገንዘብ ብዙሕ ዘለዎ ሰብ፣ ብዙሓት ሰባት ኣለኹም ፅቡቅ ከም ዝነብር ትፈልጡ ገለ መለ። ኖ፣ እቲ ገንዘብ ዋና ድልዮ፣ እቲ ገንዘብ ርእሲ ድልዮ። ሓደ በዓል ብዙሕ ገንዘብ ርእሲ ዘይብሉ ገንዘብ ኣሎ፣ ዋና ኣለዎ። ርእሲ ዘለዎ ከዓ ገንዘብ ዘይብሉ ኣሎ፣ ምስኡ ከዓ ክሻረክ ኣለካ። ንኣብነት ሓደ ሃብታም ሓረስታይ ክልተ ትራክተር ኣለዎ፣ ክልተ ሰራሕተኛ ከምፅእ ኣለዎ። ርእሲ ዘለዎም ግን ገንዘብ ዘይብሎም። ከምኡ ከዓ እዩ ዓለም፣ ብከምኡ እያ ትንበር። ሃብታምን ድኻን ኣይምስተፈጥረን፣ ፀላምን ብርሃን ኣይምስተፈጥረን። ስለዚ ንሕና ከዓ ምስቶም ኣብ ዓድና ዘለዎ ተመክሮ ዘለዎም ኮይንና፣ ንሕና ሰብ ገንዘብ ኮይንና፣ እሶም ሰብ ርእሲ ኮይኖም ለይትን ቀትርን ኢድን ጓንትን ጌርና ንመንኮርኮር ምዕባሌና ብከምኡ ከዓ ኢና ስዒርናዮም፣ ብከምኡ ከዓ ክንስዕር ኣለና። ስለዚ ውሕደት ዝበለ ከልቢ ግን እምናይን ደርቢ ካብ ዝደቐናዮ ለቀነ ግን ተቆጢብና ክንጓዓዝ ተስፋን ትምኒትን ኣለኒ እሞ ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ምስጋናን ሞጎስን ነቶም ንስለይ ንስለይኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና መናስ ሰማእታትና ንዕኦም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዓወተ እግር ሕድ ገቢል ኤርትርያ።